ሓንቲ ንሰብ ክተምፅኦ ከለካ ነብሱ ክኣለልየልካ ምፅእ። ብፍላይ ኣብ ሕጂ ዝመፁ ሰባት፣ I swear to God, I'm telling፣ ካባይ ጀሚርካ ድሕርና ድመፃና ሰባት ነብሱ ንክኽእል ኣምፅእ። ነብሱ ተኽኢልካ በዓል ፀጋ ኢኻ። ናይ ባዕሉ። ሸከምካ ምዃኑ ተርፎ ርዳእን እዛ ዝበልኩኻ እያ። ሓላፍነት እቶም ልዕሌና ማለት ኣቦታትናን ዓበይቲ ኣሕዋትናን ደለዉ ወይ ኣዴታትና ዓበይቲ ኣሕዋትና ደለዋ እቲ ሓላፍነት ተቐቢሎን እየን መፅእ። ሓዳር ኣይብላን እየን። ሓዳር ክገብራ ዘይፀዕራሉ ምሽ ወላ ንሶም ከይተመርዓውስ ክሳብ 40 ዝኣክል ግዜ ይበዝሕ እሞ I don't know, in some point shame ዝስምዓኒ ታይም ኣሎ። ክለካስ ዓበይቲ ከለውስ ንኣሽቱ ደልዮም ገለ ንብሎም ኢና። መን እዮም ከምፅኡ? You know? They cannot find, like, I know ኣሎ ማያስ ደበለ ኣሎ ደኽፍእ ሰብ ኣሎ እንዲ ኣየኽፍእን እዩ ማለት ኣይኮነን። ግን እንታይ ክገብሩ ሕሊፎሞ እንተልካኒ ሪስፖንሲቢሊቲ ክቕበል ደሕለፎ ይበዝሕ ይበዝሕ። በቲ ማጆሪቲ በቲ ዝበዝሕ እንድሕር ከይድና እቲ ሪስፖንሲቢሊቲ ተቐቢሉ ድመፀ ይበዝሕ። ሶሻል ሚድያ ብጣዕሚ በሪዝና ደሎ። ካብ መዓል ልዕሊ 18 ሰዓት ቴክስት ተዘይመሊስልኪ forget about it ትብለካ። እዎ እሱ ግደፍ እዩ እሳው። ሕጂ that's the point። እሱ ኢና ተመሊኡ ደሎ ኣብ ርእስና፣ which is መሓዛይ ዓርካ እንታይ ገይሩላ ደኣ እምበር ንዓይ ዓርኪ እንታይ ገይሩለይ ፅቡቅ ወገናቱ ይነርእየን ኢና እሞ part of nursing ዲፕሎም ማለት እዩ። Which is ክንደይ ዓመት ድወስድ ማለት እዩ? 2 ዓመት እያ እታ ኮርስ ቶታል እያ ትበሃል። ግን as a part time ተወሲድካ 3 ዓመት ኤክስተንድ ገብር ካሊ ክሳብ 4 ዓመት ዝወስደሎም ሰባት ኣለዉ። ለካ ኤክስተንድ ገብር እዩ። ኣብ ሕጂ ሰዓት ከዓ እንተሪእኻዮ ዋንስ እቲ ኮርስ ትጅምሮ እሞ ኣብ ዌቲንግ ሊስት እትውኻ መዓልቲ ኣሎ። Which is ኣነ ኣብ ዌቲንግ ሊስት ዓመትን ገለን ተፀቢየ ዳርጋ ንኽኣቱ ሲ ዓመትን ገለን ወሲድለይ፣ which is ኣሎ እኮ እቲ ሪኳየርመንት ደሊ ንዕኡ እኮ ኣማሊአ እየ ነይረ። ለካስ ወላ ምሽ ኣማሊአ ገለ ሕጂ ዳ በቃ ኣፕላይ ክገብር እሞ ኣብ ሓደ ዩኒቨርሲቲ ዲኻ ትመሃሮ? ኣብ ሓንቲ ኮሌጅ። በቃ። ያ። ማለት ካልእ ሲ የለን? ንኣብነት ኣብዚ ኤድመንተን ሲ ኦ ኖ፣ ኣሎ። ሕጂ እንታይ ኣሎ መስለካ፣ ጆብ ኦፖርቹኒቲ ትደሊ ኢኻ ብድሕሪኡ ምሽ ኣየናይ ኣክሰፕት ይግበር ሞር። ካልኣይ ከዓ ኣብ ዝጀመርካዮ ከዓ ክትውድኦ ትደሊ። ክትውድኦ ትደሊ እያ። ከምዚ ምሽ ድፈለጥካዮ እንታይ ኣሰራርሖም ትረኣኻዮ። ካልኣይ ፕራይቨት ክወስድ ኣይደለኹም። ከምዚ ምሽ ብፕራይቨት ክወስዶስ ኣይደለኹም እቲ ኮርስ ማለት እዩ። ቁሩብ ከዓ ስኮላርሽፕ ረኺበ ነይረ፣ ተመስገን ኣምላኽ። ንስኻ ክትጥቀመላ ደሊተ ኦፖርቹኒቲ እያ። ኣብ ሃይ ስኩል ከለኹ እየ ረኺበያ እታ ኦፖርቹኒቲ። ሶ ክጥቀመላ ደልየ። ከምዚ ምሽ ኣብቶም ኮሌጅ ትሰርሕ ክሳብ ዝኾነት ሲ ኣብኦም ደይውዳኣ ክብል ጀሚረ። ጠቕመካ እያ። ናይ ብሓቂ እያ። ፉል ካቨሬጅ ኣይኮነን እቲ ስኮላርሽፐይ። ሶ እታ ዘላ ኣማውንት ግን ክጥቀመላ ደልየ። ሶ ዋይ ናት ኢለስ ኣብኡ ዓቕሊ ገይረ ተፀብየ ማለት እዩ። እምበር ማዕረ ክንዲ ድወስድ ኣይኮነን። ብፍላይ ኣነ ሕጂ ይሰርሕ እየ፣ ፉል ታይም ይሰርሕ፣ እሱ መሃር ኣለኹ ገለ። ሳምታይምስ ሕጂ ፉል ታይም ዝሰርሖ ዘለኹ ከምዚ ምሽ ማዕረ ክንዱ ድሕግዘኒ ንዕኡ ኮይኑ ይኮነን። ዳርጋ ኢን ሳም ፖይንት ኣብ ሆስፒታል ምስራሕ ኢዳ እምበር ንዕኡ ኣይተኣሳሰርን እዩ። ግን ከመይ እሞ ከምዚ እንዳሰራሕካ ክትመሃሩ ከለኻ ኣይ ኖው ፅባሕ ንጎ ሓጊዝካ ፅንሕ። ስራሕ ኣበየናይ ኣፕላይ ክትገብር ምሽ ኦፖርቹኒቲ ኤክስፒሪየንስ ኣለካ። ነቲ ኤክስፒሪየንስ እቲ ኣበየናይ ኤክስፒሪየንስ ኣለካ፣ which is ኣነ ካስተመር ሰርቪስ ኮይነ ካብ ትፀንሕ ሲ ሆስፒታሊቲ ዝኾነ ኤክስፒሪየንስ ክፀንሓኒ ብምባል ኢኻ ትወስዶ። ግን what's called እዚ ትደሎ ግን ትጥቀመሉ ናይ ብሓቂ ከም ዝበልክዮ ነገር ሲ ኣብ ክስታይ ክኾነልካ ትደሊ በቃ ምሽ ኣብታ ዝደለኽያ ሕጂ ኣብቲ ሆስፒታል ክሰርሕ ከለኹ ኣነ እንዳሰራሕካ እንድሕር ትመሃሮ ሃሊኻ እቲ ድመሃሮ ደለኹ ክስታይ ይኾነለይ፣ you know, like እቲ ትምህርቲ ኣትሊስት እኳ ዌቲንግ ሊስት ተዝብሉኒ or ድሮፕ ኦፍ ትገብረሉ ትደሊ ታይም ማለት ኣብ ሂወት እንታይ የጋጥም ኣይፍለጥን። ሎሚ ኣለና ፅባሕ ዝኾነ ነገር ከጋጥመኒ ይኽእል እዩ። ኣብቶም ትፈልጦ ይሓይሽ ማለት እዩ ከምኡ። እወ፣ ኣብቶም ትፈልጦ ይሓይሽ ጥራይ ደይኮነስ ኣብኡ እሞ ትፀንሕ ስራሕ እውን እንዳሰራሕካ ክትፀንሕ ከለኻ ብትምህርቲ እኳ ገለ ኣጋጢሙካ እንተቋረፅካ ነቲ ስራሕ ትሕዞ ኢኻ። ነቲ ስራሕ ገለ ኣጋጢሙካ ተቋሪፅካ ነቲ ትምህርቲ ትሕዝ ኢኻ። ሶ ንክልቲኡስ እስከ ኣወሃሂደ ክሳብ ዝኸኣልክዎ ክኸይድ ብምባል እዩ። እስ ናይ ብሓቂ ግን ከመይ ረኺብክዮ ማለት ብድኡ ሓቂ ዝሓይሽ ሓደ ስራሕ እንዳሰራሕካ በዛ ካልኣይ ስራሕ ከለካ it's okay። ስራሕ ስራሕ እዩ ማለት ይፈላለ ዋላ ተኾነ ትምህርቲ ስራሕ ምዃ ፉል ታይም ኢኻ ትሰርሕ ዘለኻ። It's hard ሓቂ ክዛረብ። ትምህርቲ ቀሊል ኣይኮነን። ክንደይ ሰዓት ትመሃር ትምህርቲ? ክንደይ ሰዓት እዩ ቆፂረ እኳ ይፈልጥ ኣታ ሎማዓንቲ ተቁፅረኒ ኢኻ። 5:15 ንጅምር። ወል ሕጂ 6:15 ተቋሪፁ ኣሎ ማለት ሓንቲ ክላስ ወዲአ ኣለኹ። ግን ክሳብ 10:30 ክላስ ኣለኒ። በስመ ኣብ። So ሳተርደይ ከዓ which is 5 days ከምኡ ቅፅል። ሳተርደይ ከዓ ላብ ኮርስ ኣለኒ ማለት እዩ። ስራሕ ከዓ ንጎ ሰዓት 8:30 ተጀሚረ which is ሩብዕ ጎደል ን5 ከዓ ወፅእ። ደላህኒ ሃፍ ኣን ኣወር ክላስ ክኣቱ ቀረባ እዩ። ካብ ክላስ፣ ካብ ስራሐይ ንክላስ ቀረባ እዩ። ድራይቭ ገብረ። So I just ገረ። ደሓን እዩ ሓቂ ንምዝራብ፣ ግን ምስ ናይ ኣሳይመንት ክህልወካ ከሎ ክተፅንዕ ክደሊ ከለካ ገለ ትናወፅ እንዲኻ ሓቂ ኮንፊውዝ ንምዝራብ። ኢኻ ትኸውን፣ ያ። ትደክም፣ ካብ ኩሉ ድቃስ ትስእነሉ እዋን ኣሎ። ወይ እውን ሓንጎልካ ከዓ ንባዕሉ ምዕራፍ ትስእነሉ እዋን ኣሎ። ኣብ ስራሕ ከለካ ብዛዕባ ትምህርቲ ትሓስብ ኢኻ። ሶ ኣብ ትምህርቲ ከለካ ፅባሕ ስራሕ ከም ዘለካ ክዝክር ኢኻ። እሱ እሱ ይኸብደካ እምበር ሓቂ ንምዝራብ ደሓን እዩ። ከምዚ ምሽ ከም ዝገበርካዮ ዶ ክብል ሓቂ ንምዝራብ ከም ዝተቐበልካዮ። ተቐባልነት ግን ብጣዕሚ ይደሊ። ናይ ብሓቂ፣ ናይ ብሓቂ። ከምዚ ንክልቲኡ እንተፈቲኻዮ it's okay፣ ፀገም ዝበሃል የብሉን። ንሓደ እንዳፈተኻዮ ነቲ ሓደ ግን ዘይትፈትዎ በቃ ኮይንካ ትሰርሖ እንድሕር ሃሊኻ፣ ትገብሮ እንድሕር ሃሊኻ ግን ሓደ መዓልቲ ሉዝ ክትገብሮ ኢኻ። ምክንያቱ ከይፈተኻ ኢኻ ትሰርሕ ኢኻ። ምክንያቱ ቻለንጅ ስለ ዝኾነ። ከም ዝበልክዮ እንድሕር ኮንካ ንክልቲኡ ኣሚንካሉ ትሰርሕ እንድሕር ክሳብ ዝሃለኻ ግን እዛ ንሪኣ ዘለና ማለት እዩ። ሓቂ ንምዝራብ ኣነ እኮ ከምዚ ሕጂ ወላ ሰብሲ ይገርሞ እዩ። ከምዚ ምሽ እንታይ ገዲሽኪ ፉል ታይም ትሰርሒ? እንታይ ገዲሽኪ ከም ዘይትገብሪ ገለ ብለካ። ሓደ መጻእ ትደሊ ኢኻ። ላይፍ ኣሎ። ጽባሕ ንግሆ ቁሩብ ከምዚ ምሽ ገለ ንናተይ ነንዓይ ትብሎ። ምጥርቓም ትደሊ ኢኻ። ምጥርቓም ጥራይ ዘይኮነስ ገንዘብ ንዓይ ክሰርሓለይ ደልየሉ እዋን ክመጽእ ይኽእል እዩ። ኖት ኣነ ንገንዘብ ክሰርሕ። ናብ ስራሕና መጺእኺ። ናይ ብሓቂ። ንገንዘብ ኢልካ ስራሕ። ኣብ ገንዘብ ዝሰማማዕ ምስ ኩሉ ሰብ ፈቱ መዓት እየ። ኩሉ ሰብ ኦብቪየስሊ ኩሉ ሰብ ይፈቱ። ኣረ ዝጸልእ ሰብ የለን። እንካ እንዶ በለኒ ንቕበለካ። ናይ ብሓቂ። ዝጸልእ ሰብ የለን። ግን ከምዚ ኣሎ ንነፍስ ንዓይ ትብሎ ነገር ክትሕዘሉ ትደሊ ኢኻ። ካልኣይ ሕጂ ድራይቭ ትገብር ኢኻ። መኪና ንባዕላስ ውላድ እያ፣ ተዕብያ ኢኻ። ፊድ ትገብራ። ኣብዚ ዓዲ ልዕሊ ውላድ እያ። ምክንያቱ ቆልዓሲ ክሳብ ክንደይ ዓመት ምዃኑ ኣይደኑ ይወሃብ እዩ፣ ገለ ነገር የምፃልካ እዩ፣ ገንዘብ ማለት እዩ። መኪና ሳስ ትጠቅምኒ ደላ ከም ጫማ ተገልግለካ እያ፣ ግን በስመ ኣብ፣ ኢንሹራንስ እያ። ናይ ብሓቂ ኣብዚ ዓዲ ዳኒ። ካልእ ብዘይ ጥራሕ እግርካ ኣይትጓዓዝን ኢኻ፣ ጫማ እያ ዳርጋ። ጠቕመካ እያ ብብዝሒ። ሕጂ ኣነ ከምዚ ምሽ ኣብቲ ስራሕ ኮይነ ኣብቲኣ ተዝኸይድ ባስ ጥቀም ነይረ ተዝኾን ኣይክእሎን። እውይ ናይ ባስ ከዓ። ኣይክእሎን። እውይ ናይ ባስ ከዓ። ናይ ባስ ህይወት ጽንዓት ይሃበና። ኩላህና ንፈልጣ ኢና። ምዛ ዊንተር ንኩላህና ምዛ ዊንተር ንፈልጣ ኢና ናይ ባስ ህይወት ከመይ ምዃና። ሶ ንሱ ከይከብደካ ትፈርሕ። ሶ ግን ደሓን እዩ። ኣነ ከምዚ ምሽ እቲ ቆልዓ ወይ ዝኣልዮ ሪስፖንሲቢሊቲ ሓላፍነት ሃልዩኒ ደይኮንኩስ እንታይ ደኣ ተልካኒ ናይ ነብሰይ፣ ኣብ ነብሰይ ሓላፍነት፣ ኣብ ነብሰይ ዝሰርሓላ ደለኹ ብሰዓት እዚ። ሶ ናይ ነብሰይ ሓላፍነት ኣለኒ። ኤልሻዳይ ሎምላ ጽባሕ ግን እንታይ ኣለዋ ዝበሃል ነገር ክደሊ እየ። ንኣብነት ኣብዛ ድበልክያ እንታይ ዘኪረ፣ ሓደ ሰብ ንኣብነት ስድርኡ ወላ ሓንቲ ደይብሉ፣ ኢንካም ደይብሎም ይኾኑ እሞ ስለ ዘይብሎም ስድርኡ ግድን ናይ ስድርኡ ሓላፍነት ይስከም ሓደ ሰብ። ግድን ክስከም ስለ ዘለዎም ብዘይክኡስ ካልእ ሰብ ክሕግዞም ኣይክእልን እዩ። ሓደ ሰብ ግን ከም ዝሃልዮ ግድን እዩ ክገብር ማለት እዩ ንስድርኡ ሓላፍነት። ስድርኡ ኢንካም ኣለዎ፣ ንዕኡ ኸ ይሕግዝዎ እዮም። ኣኺሉ እዩ ማለት መንእሰይ ኮይኑ ንበሎ ሰብ እዚ። ከም ስኺ ድበልክዮ ናይ ገዛእ ነብሱ ጽባሕ ንግሆ ማለት እዩ። ከምዚ ኣሰኪፎ ወይ ካብ ሕጂ ክዳለወሉ ኣለኒ ኢሉ ክሓስብ ኣለዎ ዶ ሓደ መንእሰይ? ግድን። ናይ ብሓቂ። ግድን። ኣነ ከም ኤልሻዳይ ከም ኤግዛምፕል ክበካ። ግድን ንኸምኡ ማለት ኩሉ ሰብ ከምኡ ሓስብ ማለት ኣይኮነስ። ጽባሕ ንጎስ ሓዳር ትብሎ ነገር ኣሎ። ኣሎ። ምሽ ናብራ ትብሎ። ኣይ ኖው፣ ከም ሓበሻ ድዩ ወላ ከም፣ ኣይ ዶንት ኖው፣ ከምቲ ዝዓበኹሉ ተዓባብያ ኮይኑ ቅድሚ ሓዳር ካብ ስድራ ገዛ ክትወፀሉ ዘይደሊ እዋን ኣሎ። ኣሎ፣ ያ። ኣይ ኖው፣ ተመስገን ኣምላኽ ኣደይ ስለ ዘላ ከዓ ከምዚ ምሽ ይጥቀመሉ እየ እቲ ኦፖርቹኒቲ። ኣብ ሕጂ ሰዓት እየ ግን ሴቭ ክገብር ዝኽእል። እሳ እንከላ እየ ኣነ ንነብሰይ ክነብረላ ዝኽእል። ንነብሰይ ንፅባሕ ንጎ ከቐምጠላ ዝኽእል ግን ንሳ እንተላ እዩ። Which is ንሳ ተዘይትህሉ ነይራ፣ ኣይ ኖው፣ ሓላፍነት ኮ ትፈልጦ ኢኹም በዓል ማዘር፣ ኦ ክሰደላ ሎም ከዓ ኣውደ ዓመት ፅባሕ ኣኺል እዩ። ሓወላ ከምዚ ክገብር ገለስ ትብል ኢኻ፣ ኣይ ኖው። ባይ ዘ ወይ እዛ ሓወላ ትበሃል ሽም ንቀይረላ በጃኹም። ሓውላ ኢለ እንታይ እሞ ትብለካ? ንቀይረላ። እንታይ ንሓደ ሰብ እንታይ ትገብር? ገንዘብካ ምንታይ ምንታይ ተጥፎ ኢንካምካ ገለ ትብሎ ምሽ? ናይ ከምዚ፣ ናይ ከምዚ፣ ናይ ከምዚ ናብራ ኣሎ ገለ። ሓወላ። ኩሉ ሰብ፣ ባይ ዘ ወይ ኩሉ ሰብ እዩ፣ ኣይ ዶንት ኖው። ኣይ ኖው፣ ኣነ ኣይብልን እንዴ፣ ሓቂ ምዝራብ ከምኡ ክብል ኣይክእልን እንዴ። ግን ከምዚ ምሽ ወላ እቲ በዓል ንስኹም ደለኹምስ፣ ኣይ ኖው፣ ኣባኹም እኳ ሴቭ ተዘይተገብረ፣ it makes sense። ኣብ በዓል ኣነሲ እንታይ ኣበይ ነርክ ተባሂለስ ኣበይ ነይረ እየ ክብል ሰሪሐ ነው እሱ ኣሎ። ካልኣይ ኣብ ናይ ኤርትራ ክሳብ እዛ ሰዓት እዚኣስ ከም ራእይ ተይልካ ሓደ ሰብ ደው ኢሉ ከማንሲ ተታይ ደኣ ክንሕግዞ ኢና ትብል ሓሳብ ኣላ። ሓቂ? Which is ከም ራእይ ክብለካ ከሎ ኣይነ ወላ ናትካ ሓገዝ ዘይደለየ እኮ ኣይኮነን። ክትሕግዞ ደልዩ እኮ ነገርካ ክኸውን ይኽእል እዩ። ግን ንስኻ ትስከፈሉ መንገድታት ኣሎ። ባይ ዘ ወይ ንምንታይ እዩ ኣነ ዶንት ኖው፣ ስጋብ ዘጽንሑልና እዮም ኣንታ ናሆም ሓወይ። ቀዳማይ ዓለም ስለ ዘለና ድዩ ድኸውን? ኣይ ዶንት ኖው፣ ስለ ዘለና እኮ ዘጽንሑልና እዮም። ዘጽንሕዎ እዩ። ከመይ ግን? ናይ ሓወይ እንታይ እስከ ኣቦኻ ትገብሮ ነበር ግበር፣ እሳ ኣባኻ ኣብፂሕካ ኣይተጠጦ ኣይተ ባህሊ እዩ። እቲ ባህሊ እዩ። ናትናስ እቲ ሕብረተሰብና ደፅንሖ ባህሊ እዩ። ባህል ካብ ባህልኻ ኣይትወፅን ኢኻ። ንምንታይ ድየ ኤልሳ ሓፍቲ፣ ንኣብነት ሓንቲ ፊሊፒኖ ኣላ ናትና ማነጀር። ከመይ ሳፖርት ገብሩ ዶ? ኦ፣ ስድራይ ሳፖርት ይገብሩ እዮም፣ ግን ኣየንዋሕኩላን። ኣሕዋትኪ ደቂ እኮ ገለ ኣይበልኳን። ኣባና ዳ ኩሉ ወላ እሶም ይገብሩ እዮም፣ ሳፖርት ይገብሩ እንድዮም። I think so ክሪኦ ከለኹ ኣነ ገለ ግን ወላ ኣነ ሓድሽ ኮይነ ብዙሕ ሳፖርት ኣይግበር። ከፊ እዩ። ከፊ እዩ ብልቢ። እንታይ ድሞ ካባና ተፀባኢት ህዝቢ ውደሉካ። ያ። እንታይ እሞ ክንገብር እቲ ሓደ ወገን ከምዚ ኣብዛ ዝፅበ ካባኻ በዛ ሰብ ምክንያት ፖድካስት፣ by the way፣ ንኣብነት ኣብ ኤርትራ ደሎ it's okay ክሕገዝ ኣለዎ። ያ። ኣለዎ ክሕገዝ ማለት እዩ። ንኣብነት ስራሕ ዘይብሉ ክኸውን ይኽእል እዩ ወይ ኣብ ገለ ሓይልታት የብሉ ገለ እሞ ቆልዓ ናይ ትምህርቲ ገለ ገለ ኣለዎ፣ ብዙሕ ኮተት ኣለዎ ኣግዛይ። ኣለዎ። ኣብ ካልእ ደለዎ ግን ኣለዎ፣ ካብ ሃገር ወፂኦም ፕሮሰስ ዝፅበዩ እንደይፅበዩ ገለ ማለት እዩ። I know። እዞም ሰባት እዚኦም እንታይ ክገብሩ ኣለዎ? እዋይ ናይ ሓወይ ኣይተመክሓኒ። ወላ ሓንቲ ኣይገበርክን? ሕጂ ዶ ክምክሓሎም ኮይነ? ኣይገበርኩን ወላ ሓንቲ። ግን ማለት ከም መንእሰይ ኮይንካ ኣብ ሰዓት እዚ ክትሪኦ ከለኻ ሲ፣ ሓደ መንእሰይ መፂኡ ናብ ካናዳ ወይ ኤሮፓ፣ የስ፣ ናብ ዝኾነ ማለት እዩ፣ whatever ኣትዩ ዶ ግድን ክሰርሕ ኣለዎ? ኣብቲ ሕጂ ዘለዋ ኣብ ኣፍሪቃስ ኮፍ ኢሉ ዶ ፕሮሰስ ኤክስፐሪንስ ክህሉ ኣለዎ። ኖ፣ ሕጂ ኣይተሓግዞ ኣይኮነን እንዲ። ነብሱ ክኽእል ግን ትምሕሮ ኣለካ። ምሽ ነብስኻ ክኣል ክበሃል ክኽእል ኣለዎ ሓደ ወዲ ሰብ። ብፍላይ እኹል ሰብ እንድሕር ኮይኑ፣ ኣነ ንምንታይ ኣይተመክሓኒ ኢለካ? ያ። ኣነ ትሕቲ ዕድመ ይኽደይ ተባሂለ ተሸለል ተባሂሉለ እዩ ነይሩ። 16፣ 17 ሲ ሸለል እዩ ተባሂሉለ። ኣነ ትሕቲ ማራ ማዕረ ክንዱ ንእሽተይ ኣይኮንኩን እንዴ። ግን እቲ ስድራ ወላ ንባዕሉ ይድንግፀልካ እዩ ምሽ? ናይ ብሓቂ፣ ናይ ብሓቂ። ቁሩብ ብብስ ተልካ ግን ወላ እቲ ምሽ፣ ወላ ክትሓትት ከየሰክፈካ እዩ። ኣነ ፍታ ሰዓት እቲኣ ገንዘብ ንኽሓትት ደሰክፈኒ እዋን ነይሩ። ሎሚ ከዓ ወርሓ ኣኺላ ትብለሉ። ያ። ኣደይ ተመስገን ኣምላኽ ኣብ ከምኡ ይበፃሕኩ። ከምዚ ምሽ ወርሒ ከይኣኸለት እያ ትሰድድ ገለ መለ ግን ምሽ ዝኾነ ኣታ ኤክስትራ ትሓቶ ታይም ኣሎ። IOM ክትከይድ ዲኻ? ዝኽፈል ኣሎ ተባሂልካ ዲኻ ወይ ገለ? ሕጂ ኸ ሓትት ደ ኢኻ ትብል። I wish ሴቭ ገይረ ካብቲ ዘፅናሕኮስ ተዝኸፍል ትብለሉ ታይም ኣሎ። ያ። I know። ኣነ ፍቲ ሰዓት ተመስገን ሴቭ ንገብረሉ ታይም ነይሩ እዩ። ሳላ ይሙን ሓወይ ሴቭ ነይርኒ እዩ ነይሩ ፍቲ ሰዓት። ይሙን ያ። ያ፣ ግን እቲ ሰብ ክሰርሕ ኣሎ። ሓቂ ንምዝራብ እንተ Obviously። ይርከብ እዩ። ሓቂ ክዛረብ ተመኪሕኪ ትበሉኒ ይርከብ እዩ። By the way፣ ኣነ ሕጂ ከይደ ምረኸብኩ፣ ምረኸብኩ ኣነ። ብእውነት ብለኩም ኣለኹ። እንዲኻ? ብእውነት ሕጂ ናብኣ Which is እስኻ መልስ ኣሎ። ንዓይ ክምልስ ኣይትግበረኒ እዚ። ምክንያቱ ድሕረይ ሰሪሕካ ኢኻ ፍቲ ዓዲ። እንታይ ንምባል እየ ሸሓፍቲ? ከምዚ ጃጅ ንምግባር ገለ ኣይኮነን። እንድሕር ደሊኻ፣ ኢቭን ንባዕሉ ብዛዕባ ፈቲነ እየ። ንኣብነት ከም ሓድሽ ኮንካ ገለ፣ ኤልሻ ሓፍተይ ስራሕ ገለ፣ ኦኬ፣ ኖ፣ ማይ ጉድለልካ ገለ። ነዲኻ ማይ ውረደላ። ብኣፎም ኣይኮኑ። ግን ሓቆም እዮም ከዓ። ምክንያቱ እታ ላይፍ ንሪኣ ኣለና ማለት። ከምዚ እንድሕር ኮንክሲ፣ ከምዛ ትዕልል እንደለኽ እንድሕር ኮንክሲ፣ ንኖም ዘይረኸብኩሉ ኢልክ ክትጭነቂ፣ ክትጭነቂ፣ ብልቢ ብለክ ኣለኹ፣ ክትጭነቂ። ሓቂ ዶ ይዛረብ? ያ፣ ሽዑ ግን ኣነ እንታይ ተማሂረ፣ ኩሉ ሰብ፣ ገለገለ ሰብ ካብ ምስ ረኸብኪ፣ ኣታ እንታይ ኣይተረኸበን ገለ ትብሎ ምሽ? ኮይኖ መዓርኪ፣ ኣንታ ሓይተልካ እኮ፣ እስኪ ገለ ይብለካ። ሓይተልካ፣ እዚ ግዋን ነው። ግን ትሪኦ ኢኻ፣ it's okay ትብል ኢኻ። ንወላ ሓደ ሰብ ኢኻ ኣብ ገብረልካ፣ ያ። ሓቂ ንምዝራብ ኣባና ከማን ነበረ፣ ኣብቲ ሰዓት ናቲ፣ ረዝሜ ደርቢኻሎም ስቕ ኣይበሃል። ኣነ ከም ሰብ ኤክስፐሪንስ ክኾኖ ወይ ምሽ ካብ ናተይ ሲ ረዝሜኻ ደርቢኻ እንድሕር ስቕ ኢልካ ሲ ሪስፖንሲቢሊቲኻስ ባዕሎም ክሽከሙልካ ኢኻ ክትገብሮም ደለኻ። ናይ ብሓቂ። ኪዶም፣ ንገሮም፣ ሓብሮም። ደላዮ ምዃንካ ባዘር ግበሮም። ብፍላይ ትደልዮ ዓይነት ስራሕ ተኮይኑ ንስኻ ክቕይረኒ ይኽእል እዩ ወይ እዛ ስራሕ እዚኣ ተዝረኸባስ ኣነስ ምሽ ትብለሉ ነገር ተኮይኑ ናይ ብሓቂ። ባዘር ደም። ዋይ? ኪድ እሞ ረብሽ። ረብሽ። ናይ ብሓቂ። Be like, ረዝሜ ኣሎ ምሳኹም። ያ። You paid for your resume. Remind you. ያ። ከፊልካ ኢኻ። እወ። ሓቂ? 10 ሳንቲም ከፊልካ ኢኻ። እወ። 10 ሳንቲም they won't pay you. They won't give it to you። ባዕልኻ ኢኻ ትኸፍል። ያ፣ ያ፣ obviously። እንድሕር ከምኡ እንድሕር ኮይኑ፣ why not ኢኻ እስኻ ኬድካ 10 ሳንቲም ይምለሱ ክትብሎም ዘይትኽእል? ግበሩ ኣሕዋት፣ ንሕና እኮ ኦልሬዲ ሓሊፍና እንዲና፣ ብልቢ ግበሩ፣ ከይድኩም ኳሕኩሑ። ኣነ ዝገበርኩ ባስልዮም፣ ያ። እንድሕር ሃየር ዘይትገብሩ ኮይንክስ ረዝሜ ይምለሱለይ ድበልኩዎ እዋን ስሎ። ናይ ብሓቂ፣ ቀደሞ ተኮይኖም ሽዑ ከይፈትዉ። ያ። ኣይትሕስዉኒ፣ ረዝሜ ኣይሃብኩም እንቶም ገዛ። ከም ዝበልክዮ ግን ኦብቪየስ ክግበር ኣለዎ። ያ፣ ኣለዎ። ንኣብነት ሲ፣ ሓኒቕካ ውፃእ፣ ሓኒቑ ደውፃእካ ሰብ የለን ካብቲ ፎንት ዲስክ ድዩ ገለ። ተብሎም ግን። ተማሲ ወላ ምሽ ናይስሊ እንዲኻ ኣብዛ ዓዲ ስማይል ተማሂርና ኢና። ያ። Even though it's fake, even though it's real, ስማይል ኣሎ ኩሉ ግዜ። ናይ ብሓቂ፣ ያ። ነቲ ስማይል እቲ ከርእዩኻ እንድዮም፣ ወላ ውፀልና እንዳበሉኻ። ያ። ኢንተረስት ናትካ ሽዑ ክርእይዋ እዮም። ያ፣ ኣብቲ ዕላማ ኣሎ። ማሲ ዝርእዩ ዝርድኡ ኢንተረስት ኣለዉ። ኩሎም ማለት ኣይኮነን። ያ። ዝርእዩን ዝርድኡን ግን ኦብቪየስሊ ኣለዉ። ኣለዉ። Try them. No, like, let's try. ናይ ብሓቂ፣ ናይ ብሓቂ። ኣባና I don't know የለንን። I don't know፣ እትዮም እንደ ሂበዮም እንደ ገለገለ ኢና ንበሃሃል እምበር። ናይ ብሓቂ፣ ናይ ብሓቂ። ባዝ ምግባር ያ ኣብዚ ቀረባ እዋን ከምኡ ዝገበረት ጓል ይፈልጥ እየ ኣነ። ኣፕሪሼት ገብረ ከድንቐ። ኖ ኖ፣ ክብለካስ ኣብ ዝኾነ ክላስ ሓፂር ኮርስ ወስድ ነይረ፣ ምሳይ ነይራ እታ ጓል። She was like oh ስራሕ ስኢነ። 2 ዓመትን ገለን ገይራ ኣብዛ ዓዲ። ንእሽቶ እያ፣ ንስድራ እያ ትቕመጥ ገለ፣ ግን ፊሊፒን እያ። ኣብዚኦም ከዓ ኣብ ሞል እዩ፣ ኣብዚኦም ሃየር ገብሩ ኣለውስ ግን ከዓስ ላይክ ኦንላይን ኢሎም ንኦንላይን ከዓ ኣፕላይ ገይረስ ግን ዋላ ሓንቲ ገለ ኢላኒ። ኪድ እሞ ብኸመይ እዮም ኦንላይን ንስኺ ምዃን ክፈልጡ? ኪድ እሞ ላይክ እንዳ ክዳውንቲ እዩ፣ ድረስ ኣፕ ወል፣ ሾው ደም ምሽ ነቲ ናቶም ድምልከት ነገር ብባክግራውንድ ናትኪ ኣውት ላይክ ምሽ ናይ ደጋዊ መልክዕ ክደሎ ኣርእዮም ንስኺ ንዕኦም ከም ትበቅዒ፣ ሽዑ they will get it። ሓሶት ከይመስል ኣይተኣምኑን ኣብ ሳልሳይ መዓልታ ኣሎ ቴክስተይ፣ ቴክስት ገይራ "Thank you so much, ኢንተርቪው ንፅባሕ ፀዊዓትኒ" ኢላትኒ። ናይ ብሓቂ። ኣሎ ከምኡ ከምዚ ዓይነው ስራሕ የለን። ዘይብሉ ስራሕ ከዓ ንምንታይ እዩ ተልካኒ፣ ቋንቋ ከይከኣልና ኢና ንመፅእ፣ ሃርድ እዩ። ተረዲእካኒ? ናይ ብሓቂ። እቲ ትምህርቲ እውን ኣይ የለን። ምሽ ኣሎ ዝተማህረ ሰብ ኣሎ ግድን ኣይኮን፣ ግን እቲ ዝተማህረ ሰብ ሓቂ ንምዝራብ ኣትሊስት ኣፕግሬድ ክገብሮ ይፍትን ትምህርቱ፣ ሶ ሃየር ምግባሩ ኣይተርፎን እዩ ብድሕሪኡ ደሎ። ነቲ እቲ ዊል ደሎ ሓድሽ ነቲ ከም በዓል ኣነ ዝመፀ፣ ኣነ ከም ኤልሻዳይ ወላ ሓንቲ ነገር ሒዝካ ዘይመፀኻ፣ ኣነ ሞ ናይ ጆብ ኤክስፐሪንስ ቁሩብ እዩ ነይርኒ ከማን ናይ ኤርትራ ቁሩብ እምበር ናይ ዝመፂኻ ኣይነበረን። ናይ ኣዲስ ኣበባ ኣይነበረንን ዳማች ጆብ ኤክስፐሪንስ ዳማች ኣይነበረንን። ሶ ኣብዚ ክትመፅእ ከለካ ግን ናብዚ መዓት በዝተፈላለየ ዲኣተኽዎ ጉዳይ የለን። ናይ ብሓቂ፣ ናይ ብሓቂ። እንታይ ዲ መስለኪ ኣብ ሓደ ስታክ ኣይፈቱን እየ ኣክቹዋሊ። ኩሉ ምፍታን ትፈትው ዶ? ይፍትን እየ ኣብ ሓደ ስታክ ተኮይነ ዳ። ግን ከመይ ፅቡቅ ዶ ከምዚ ኢልካ ኦኬ ንለውጢ ኣብታ ናይ ለውጢ ዝበልካ ኣምነላ እየ። እንታይ ለውጢ ከምፅእ ወላ ሓንቲ። እንታይ እስከ ናይ ሓወይ ኣባና ኣብዞም ነዊሕ ድገበሩ እንተሪኢኻሲ ሓደ ሰብ ሓንቲ ስራሕ ይሕዝ እሞ ኣባይ ኢኻ ትፈልጦ። ከምዛ ቀዲምካ ክትብላ ዝፀናሕካ ክንደይ ዓመት ነዊሕ ይብለካ። በዓል ማዘር 9 ዓመት ኣብ ሓንቲ ቦታ ዝሰርሓ ኣሎ። ደስ ከቢድ እዩ። ባዝወይ ኤልሹ ሓፍቲ ዕላል ከይትረስዒ፣ ኩሉ ዕላል ንትንክፎ ኣለና። ንኩሉ መደብ ንግዳውን ገብረሉ ኢና። እንታይ ርኢ እስኪ ኣብ ወለድና ማለት እዩ፣ ካብ ወለድና ዘለዉ ኣብ ሰዓት 70 ኣይ ሚን 60 ገለ ደለዉ 50 ገለን ስጋብቶም 30 ገለን 40 ደለዉ ዝበዝሐ ክፋል ንበል ዳሕን ማለት እዩ ኣለዉ ንፉዓት ስማርት። ገለገለ ግን ኣብ ሓንቲ ደሪቆም ዝተርፉ ኣብ ሓንቲ ካምፓኒ ማለት እዩ። እሞ ኸ ናይዛ ዓዲ ደሞዝ ጭማሪ ኸ ይፈልጡ። እሳ ትኾን ዓለሞም መሳኪን ቫኬሽን ወላ እኮ እዮም ደሪኡ። ንምንታይ ግን? እቲ ገንዘብ ከይብለካ ሴቭ ዝገብርዎ ማች ኣይኮነን። ሕጉሳት ኣይኮነን ባይዘወይ። Of course they won't be happy. ኣይ ኖ ሕጂ ይርድእ ኣነ ማለት ኣለዉ። እዚ ሓድሽ ወለዶ ንነብሰይ እዩ ዝብል፣ ንሶም ከዓ ንነብሰይ ዘይኮነስ ሓላፍነት ናይ ገለ ሰብ ተሰኪሞም እዮም ድኣትዉ። ከምዚ ምሽ ክስቶ ከምፆ ወዲ ክስቶ ሰብ ወንዶ ተመሪዖም ንባዕሎም ሰበይተይስ ንክስቶ ክስቶ ኣስ ክስቶ ኣስ ከምፀአላ ብለካ። ከምዚ ምሽ ኣሎ ኣባና እንድሕር ኮይና ግን ሰልፊሽነስ ኣሎ ኣባና። ባይዘወይ እስኪ ሓደ እንታይ ኢልኒ፣ ኣብ ሓደ ቦታ ረኺበዮ ገለ ስንዕልል ነርና ማለት እዩ። ከመይ ገለገለ ኢልና ማለት እዩ፣ ኩሉ ዕሊልና ገለ ኣንታ ዋ ሓወይ ኣምፅኤስ ኣንታ እንታይ ፈሊጠ እየ ሓወይ ኣምፅኤ ናብዛ ዓዲ ክሕግዘኒ ኢልካ ኢኻ ተምፅኦ ሓወኻ ኢልካ ናብዛ ዓዲ። ተጋጊዩ። ክሕግዘኒ ኢልካ ተምፅኦ። ሽዑ ተጋጊዩ። ሽዑ የብሬካ ንኣብነት ንስኻ ሳፖርት ትገብር ኣለኻ፣ ስድራ ሳፖርት ትገብር ኣለኻ፣ ክሕግዘኒ ጌርካ ተእትዎ ናብዛ ዓዲ እንታይ ክሕግዘካ ደው ኢሉ ርሑስ ኣውዳመት የብለካ። ከለኻ ሓንቲ ንሰብ ተምፅኦ ከለኻ ነብሱ ክኣለል ኢልካ ኣምፅእ። ብፍላይ ኣብ ሕጂ ዝመፁ ሰባት I swear to God I'm telling you ካባይ ጀሚርካ ድሕርና ድመፃና ሰባት ነብሱ ንክኽእል ኣምፅእ። ነብሱ ተኽኢልካ በዓል ፀጋ ኢኻ። ናይ በዓል ሸከምካ ምዃኑ ይተርፎን። ግን ባይዘወይ እንታይ ፀገም ኤልሳ ሓፍቲ ንኣብነት ከምዚ ፀገም ኣይኮነን። እዛ ዝበልኩ ኣነ ከም ትርዳእን እዛ ዝበልኩ ኸ ሓላፍነት እቶም ልዕሌና ማለት ኣቦታትናን ዓበይቲ ኣሕዋትናን ደለዉ ወይ ኣዴታትና ዓበይቲ ኣሕዋትና ደለዋ እቲ ሓላፍነት ተቐቢሎን እየን መፅእ። ሓዳር ኣይብላን እየን፣ ሓዳር ክገብራ ዘይፀኣራሉ ምሽ ወላ ንሶም እስከ ተመርዓውስ ክሳብ 40 ደኣትዉ ግዜ ይበዝሕ እሞ I don't know, in some point ሼም ዝስምዓኒ ታይም ኣሎ ክብለካስ ዓበይቲ ከለውስ ንኣሽቱ ደልዮም ገለ ንብሎም ኢና። መን እዮም ከምፁ you know? They cannot find like I know ኣሎ ማያስ ደበለ ኣሎ ደኽፍእ ሰብ ኣሎ እንዲ ኣየኽፍእን እዩ ማለት ኣይኮነን፣ ግን እንታይ ክገብሩ ሕሊፎሞ እንተልካኒ ሪስፖንሲቢሊቲ ክቕበል ደሕለፎ ይበዝሕ ይበዝሕ። በቲ ማጆሪቲ በቲ ዝበዝሕ እንድሕር ከይድና እቲ ሪስፖንሲቢሊቲ ተቐቢሉ ድመፀ ይበዝሕ ሜቢ። ማዕረ ክንድኡ ግን ኣገዳሲ ዶ ትብል እስኺ ማለት ንኣብነት? ኣባና ሰልፊሽ ኢና ሓወይ፣ ኣባና መፂኻ ኣብ ለቨል ናይ ንምልሰሎም ኢና። ሕጂ ክንድኦም ክንከውን ኣይንኽእል ኢና ብምንም ተኣምር። ከምኡ እንተዘይከውን ከ ንዓና መእተውና ዶ? ፎር ኤግዛምፕል ንኣብነት ኣቦኻን ኣዴኻን እንተኮይኖም ወይ ሓውኻ ገለ ከዓ ኣለዉ፣ ኣኮታቶም ገለ መለ ኣለዉ። እንታይ እስከ in some point ንሕና ንደቅና ደይ ንገድፍ ዓይነት ወለዶ ኢና ዘለና ኣብ ሰዓት። ፋዘር እንታይ ኢልኒ? ከም ሕማቅ ገለ ይኮነ ባይዘ ወይ። ማለት ውላድካ የርእየና ገለ ይድበሃል። ኣብ ናትኩም ግዜ ሲ ናትኩም ግዜ ንሪኦ ኣለና ኢልኒ። ናይ ደቅኹም ግዜ ከዓስ ዳርጋ ኣየርእየና ኢና ክንብሎ ገለ ኢልኒ ማለት እዩ። እንታይ ንምባል እዩ? ከምዚ ሕማቅ ምምናይ ገለ ኣይኮነን። ግዜ ማለት እዩ። እቲ ግዜ ገለ ንምባል እዩ። እሺ፣ ሓቂ ዝሓይሽ ዓጀብ እዩ። ግዜኻ ክትምርዓወሉ ዝግባኣካ ህይወት ከዓ ከም ኩሉ ግዜ ንፈልጣ ገለስ ወይ ንፍለጣ ገለ ካብ ተመኩሮ ገለ ክትመሃር ተሊካ ትመሃር። ኣበይ ማለት ኩሉ ግዜ ኣብቲ ብንእሽተኻ ከለኻ ማለት ክሰርሕ ተሊካ ከዓ ገንዘብ ክትእክብ ተሊካ ከዓ ገንዘብ ትእክብ። ጎኒ ጎኒ ከዓ ማለት ኣፍቃሪት ክትሕዝ ተሊካ ከዓ ትሕዝ። ክትምርዖ ተሊካ ከዓ ትምርዖ። ወል እስኻ ኢኻ ከተግብሮ ትኽእል እዚ ናይ ሓወይ። ንሶም ከተግብሮ ይትኽእሉ እዮም። ንምንታይ ተልካኒ ኣፍቃሪት ሒዝካ ናይ ሓቀይ she need your time ግዜኻ ክትደልያ። እወ፣ እወ፣ ናይ ብሓቂ፣ ናይ ብሓቂ። She will bother you። እንታይ ኮንካ ደይደወልካለይ? ሶሻል ሚድያ ብጣዕሚ በሪዝና ዘሎ። ካብ መዓል ልዕሊ 18 ሰዓት ቴክስት ተዘይመሊስልኪ forget about it ትብለካ። እወ፣ እሱ ግደፍ እዩ። ሕጂ that's the point። እሱ ኢና ተመሊኡ ዘሎ ኣብ ርእስና። Which is መሓዛይ ዓርካ እንታይ ገይሩላ ደኣ እምበር ንዓይ ዓርከይ እንታይ ገይሩለይ ጽቡቅ ወገናቱ ይነርእየኒ ኢና more። Which is ኣብዚ ኢና ናይ ኣቦታትና ክንወስድ ዘለና ባይዘ ኣብ ከምዚ ቆራጽነት ድበሃል። ተን ኣዋልድና ኸ ናይ ኣዴታትና ክንወስድ ማለት እዩ። ግድን ባይዘ ወይ ሓደ ስታይል ሕጂ እንታይ ድዩ ስቲል ኣብቲ ፖይንት ዲኻ ጠጠው ክትብል እያ። ኮንፊውዝ እኮ ኢኻ። Which is that's what I'm saying። እሶም ከዓ እቲ ንስኻ which is ንዓኻ ሂቦምኻ ደለዉ ዕድል እዚ ነገር እዚ ንሕና ንሓስቦ ንገብሮ እንዲና ደለና። ንሕና ንገብሮ ተዝገብሩ ግን ንስኻ ኣብዚ መሃልኻ ናይ ኣይመሃልኹን ኦብቪየስሊ። ኣይመሃልኻ። ናይ ብልቤ ከምዚ ምሽ ሞስት ሲ እቲ ንኣሽቱ እዮም እኮ ወፂኦም ንሶም ተስተውዒልካ። ናይ ብሓቂ። ንኣሽቱ እዮም እኮ ወፂኦም። ግን እቲ ንእስነት ሲ ከምኡ ገይሮም ኣይሓለፍዎን። ካናዳ ኣብ ካናዳ ኣለዉ ኣብ ኤድመንተን መፂኦም ሲ ብጀካ ኤድመንተን ሓደ ሓደ ግዜ ሓደ ኣለዉ ከም ካልጋሪ ርእይዋ ካልጋሪ ዘይፈልጥዋ ሰባት ኣለዉ። ናይ ብሓቂ። ሓዘን ኣጋጢሙ እንተኸይዶማ ካልጋርስ ካልጋሪ ደኣ ነይረ እንዲ ድብሉኻ ታይም ኣሎ። ነታ ንሓንቲ መዓልቲ ዝኸድዋ ማለት እዩ። ያ ምስ ዓበዩ ኢንጆይ ክገብርዎ ይፍትን። ሽዑ ይደደንግፁ። ከምዚ ምሽ ወላ I don't know, it's hard። ሓቂ ባይዘ ወይ ምዝራብ ኣነ ብጣዕሚ ከቢድ እዩ። ኤርሾ ሓፍቲ ዕላል ኮሊፈ ክዳ እምበር ንኣብነት ሲ ዓርኪ ከይትሕዝ እንዳበሉኻ ትሕዝኻ ኣብ መወዳእትኡ ኸ መሐጎሲኻ ይኮን ባይዘ ወይ መሐጎሲኻ ይኸውን ገለ ማለት እዩ። ገለ መለ ገለ ሶም ጋ ይሕጎስ ማለት እዩ። ፈትዮም ድዮም? ያ ይሕጎስ ግን ኣብ መወዳእታ እኮ ባይዘ ወይ ኣብ መወዳእታ እኮ ካባኻ ንላዕሊ እኮ እዮም ሰበይትኻ ድፈትዋ ገለ ወይ እታ ጓል ተኮይና ከዓ ሰብኣያ ድፈትዎ ገለ ማለት እዩ። ንኣብነት እዞም ሰባት እዚኦም ስድራና ንብሎም ዘለና ማለት እዩ። ዓበይቲ የሕዋትና ገለ ኣብ ሰዓት እዚ ክትዕሎም ዲኻ ወይ ንድሕሪት ኮይኖም ክሓስቡ ከለዉ ገለገለ ሰባት ንክሕግዙ ዘሕለፍዎ ግዜ ሪግሬት ዝገብሩ ሰባት ኣለዉ። Of course, what do you expect? ያ ምክንያቱ ምክንያቱ እቲ ዝገበሩሉ ሰብ ከመይ ክብለካ thank you ደ ይብለካ ሰብ ኣሎ። Obviously. Forget about ውሽጥካ እንታይ ይስምዓካ ኣሎ። 99 ፅቡቅ ጌርካሉስ ነታ 1% ርእዩ thank you ከበለካ ዝኸይድ ሰብ ኣሎ። ሓቀይ መሊ እዩ። Obviously, yeah, yeah, yeah. በጣም ብዙሕ ሰብ ኣሎ። ስብር መሽ ሕጂ ናሂሲ ብዝኾነ ሰብ ኣብዚ ስፖንሰርስ እዞም ናይ እስራኤል ኣሕዋትና ንባዕሉ ሲ ብገንዘብ እዮም ድመፁ። ናይ ባዕሉ። ሓቀይ ገንዘቦም ይክኢልዎም ድመፁ ዘለዉ መፂኦም እውን ገዛ ተኻርዮም ብሎም እዮም ዝፀንሑ። Do you think ቶም ዘምፅዎም ሰባት thank you ኣይግብኦምን ትብል? ይግብኦም እዩ። ይግብኦም። ንምንታይ ተልካኒ ወረቐት መን ከይድ እዩ ኢልካ? መቸስ ወላ ኣብ ሞባይልካ ትግበር ነገር ቴክስት thank you ንብል ኢና። Why ና ኣፕሪሺየት ክንገብሮም ደይ ንኽእል? ኣፕሪሺየት እንድሕር ደይ ትገብሮም ኮይንካ ሓደ እቲ ዘሕለፍዎ ዓይነት ስትራግል ደይ ትሪእየሎም እንተኮይንካ ከም ዝበለካዮ ክሕግዝዎም ኢሎም የምፅዎም እሞ ተገምጢሎም ናቶም ሰባት ከማን ኣለዉ። ወፃዓ ወረ ኣረ ናቶም ሸከም ኮይኖም ኮፍ ድብሉ ሰባት ኣለዉ። ኦር ሽሞም ከፀልምዎም ኮፍ ድብሉ ሰባት ኣለዉ። Obviously, yeah. ያ ሕጂ እዚ ህዝቢ ኣሎ ወይ ሽሙ ኣየፀልም ሰብ ሓውኻ ኣምፂኻዮስ የኽፍእ ኣብዚ ዓዲ መፂኡ። ናይ ብሓቂ። I know ኣፍሪቃ ኣበላሽና እዩ። ሓቀይ ደበላሽዎ ሰብ ብብዝሒ ሰብ ኣሎ። ግን ይመፁ እሞ ኣብዚ እታ ናይ ኣፍሪቃ ህይወት ንደልያ ንጉርጉራ እኮ ኢና። እታ ናይ ኣፍሪቃ ህይወት by the way ቅየር ተዘይደሊኻ ኣብዚ ዓዲ ኣይትቕየርን። ቅየር ተደሊኻ ትቕየር ኢኻ። So ኣብዚ I don't know ከማርሩ ሓቆም እዮም ይግብኦም እዩ in some point። ሕጂ ኣነ መፅየ ደኣ እምበር ነዲ እንታይ ገይረላ? Nothing። ናታ ወረሸቅ still ግን ባይ ዘ ወይ ሰሪሓ ክተብልዓኒ ኮፍ ኢለ ፅበ። ናይ ብሓቂ ሓቂ ተሓይሽ። ግን ከም ዝበልክዮ ንኣብነት ኣባላሽና እዩ፣ ሕማቃት ኢና ይድብላዕኒ ማለት እዩ። ማለት ምስኦም ክትዋደር ኣይትኽእልን ኢኻ። ክትቅየር እንታይ ድዩ ናይ ሓወይ፣ ንስኻ ከምኡ ትብል ኣይትኽእልን ኢኻ። ስራሕ ጀሚርካ ኣለኻ፣ ልዕሊኡ እኮ ክትገብር ኣይትኽእልን ኢኻ። ትምህርትኻ ጀሚርካ፣ which is you're taking your course ኣሎ፣ ተጠቂምካሉ ኢኻ እቲ ግዜ። እቲ ሰብ እውን ዓወትካ እንተሪኡ it's more than enough፣ ተረዲእካኒ? ግን ነቲ ዓወት እቲ ከርእየካ ዘብቅዓካ ሰብ ምስጋና ዘይተቕርበሉ እንትኾንካ እምበር፣ ምስ ኣነ ከም ኤልሻዳይ ሓመቕኩም ሓሚቐ ይብልኒ። In some point ክብለካ I try all my best ኣብዚ ንክበፅሕ እንታይ struggle ሕሊፈ I know። I know, yeah. I have been experienced a lot። እፈልጦ እየ እንታይ ኣበይ ነይረ ብኸመይ ነይረ ገለ I know። ሓሚቐ ትብል ኢኻ። ሓደ ሓደ ግዜ ግራጁዌት ዝገበረ ኣብ ኤርትራ ክርኢ ከለኹ ኣነ እኮ እዚ ታይም እዚ እኮ ግራጁዌት ገብረሉ ነበረ። ይግባኒ፣ ያ። ግን እሶም ክመሃሩ ከለዉ ኣነ እንታይ ይገብር ነይረ ከዓ ትብል ትኽእል። ዝገበርክዎ ነገራት ኣሎ of course። እሶም ክመሃሩ ከለዉ ኣብዚ ዓዲ ልክዕ ኣዳፕት ንገብሮ ነገራት ኣሎ፣ which is ቀሊል ኣይኮነን። ኣይኮነን ናይ ብሓቂ። እቲ ዓዲ፣ እቲ ፅልዋ፣ እቲ ንፋስ፣ ኩሉ ነገር ከማን እኮ ርእስኻ የናውፁ እዩ። ናይ ብሓቂ። Which is ኣብ ሓደ ዘምፀካ ሰብ ገዛ ኣቲኻ እውን ንባዕልኻ እኮ ግበር ኣይትግበር ከም ዝኹን ከም ዝገለ ክብለካ ከሎ ዝኣሰረካ ዝመስለካ ታይም ኣሎ። ናይ ብሓቂ። ክኣስረካ ደሊ ኣይኮነን ወይ ክትግዝኦ ወይ ንዑ ኢልካ ከም ዝመፃኻ ክነግረካ ኢሉ ኣይኮነን፣ ንጥቕምኻ እዩ። ግን ክሳብ ዝርዳእካ መዓልቲ ክሳብ ዝመፅእ። ስለዚ እቶም ዘምፅኡኻ ከማርሩ፣ ሓቂ ንምዝራብ I know I wish ተዘየማርሩ ክብለካ፣ ኦልሬዲ እሶም ክገብርዎ ደለዎም ገይሮም እዮም። ገይሮም ወዲኦም ኣለዉ። ግን ንዓኻ ክብሉካ ዌስት ታይም ዝገበርዎ ከዓ ነገር ስለ ዘሎ ኦፍ ኮርስ ግዜኦም ዝሓለፎም ሰባት ኣለዉ። ሓደ ሓደ ግዜ ብድሕሪ ሕጂ ዲና ሓዳር ክንገብር ገለ ኢሎም ርእሶም ዝሓኩ ሰባት ርኢ ኣነ ነው። ናይ ብሓቂ። ናይ ሓዳር ጉዳይ እሞ ንመፀሉ እንዲና ደሓን እሱ። ኣይ ኖ ኖ። ምስ ግዜ። ኣፅንሓዮ እሱ ምስ ግዜ እሱ ደሓን ምስ ሽግር በፃሕናዮ ኣሎ እዛ ዓዲ ገለ። ሓሸና ኢኻ ትብል። እያ ኣብ ካልእ ፓርት ገለ ክኸውን። ካልእ ሸሓፍቲ ምናልባት ነቲ ዕላል ክንሕፅሮ ገለ ከም ዝበልናዮ ናይ ኣፍሪቃ ተንኪፍኒ፣ ሓደ ሰብ ኣብ ኣፍሪቃ ብፍላይ ኣብ ግድን ክንቀሳቐስ ኣለዎ። ብናተይ ዓይነት ተሪኸ ግደፍ፣ በቲ ናትካ ዓይነት ተሪእናዮ ኦኬ ክብሎ ኢና። ብናተይ ዓይነት ተሪኸ እሞ ደው ኢሉ እዚ ናይ ሕጂ ህሞት ኣይኮነ፣ ግፋ ገለ ኣብ ኢትዮጵያ ገለ ማለት እዩ። ቅድሚኡ ዝነበረ ግዜ ግን ኣሽንኳይ ዶ እሱሲ ኣብቲ ዓዲ ነዊሕ ዝገበረስ ኣነ ከይደ ምረኸብኩ ኦብቪየስሊ ማለት ብዘይ ወላ ሓንቲ ሓሶት ማለት እዩ። እቲ ስራሕ ዶ? ያ፣ እስካ ቋንቋ ምኻል ገለ ኣይኮነን፣ እንድሕር ደሊኻ ትረክብ ኢኻ ኣብዚ ዓዲ ኦብቪየስሊ። ፃዕሪ ናትካን ተኣማንነትን ተበግሶን እዩ ዘድሊ። ያ፣ ንኣብነት ናብዛ ዓዲ ንመለስካ ኢሉ ሸሓፍቲ፣ ኣብዛ ዓዲ ሓደ ሰብ መጀመርያ ክመፅእ ከሎ ኣነ ዝሓለፍክዎ ኣሎ ስትራግል። ያ፣ I'm happy, like ሕጉስ እየ ኣነ። ብኸመይ ክብለካ ከለኹስ ኣብ ስድራኻ እንድሕር ፀኒሕካ ከም ዝበልኪ በስቀጥቀጥ ገለ ደብሉ ተፀኒሕካ ኣብ ከምዚ ከዓ እንታይ ኢኻ ትብል? ኣብ ከምዚ ከዓ ስራሕ ኣላ ኢሎሞስ መዓስ ኢኻ ትወዘኒ ገለ ኢኻ ትብል፣ ተሲኢኻ ኣይትኸድን ኢኻ። ከይደ። ያ፣ ፅቡቅ ፅቡቅ። ከይደ። እያ፣ እንታይ ንምባል ድዩ ከምቲ ኣብ ሰብ ሃሊካ ኣብዛ ዓዲ ሰብ ከምዛ ዝበልኩኻ። ማለት በስቀጥቀጥ ደብለካ ሰብ ሃሊካን ባዕልኻ ሃየር ገብርሎ ተሰሚዕካ ተሲኢኻ ትኸዶስ ትኸዶን እየ፣ እወ፣ እወ። ስራሕ ኣለኹ ተኢልካስ መዓስ ኢኻ ትመፅእ ገለ ኢኻ ትብሎ። ለይቲ እየ ድመፅእ ንጎ እየ ድወዘካ ተኢልካ ክትፅበ ኢኻ። እታ ሸዓ ከይድካ ትረኽባ ዝነበርካ ግን መሊኣ ክፀንሓካ ትኽእል ፅባሕ እዩ። ረዲኻ እንታይ ንምባል እዩ? ባዕልኻ እንድሕር ሓርከት ክትብል ሃሊኻን ሰብ ኣብ ጎንኻ ኮይኑ ኣጆኻ ክንወዘካ ከይደ ከይደ ንክትሰደብሉ ልግደድለካ እንድሕር ሃልዩ በበይኑ እዩ ማለት እዩ። ኣየድልየካን እዩ ማለት ሳፖርት ኣይኮነን። ይፈላለዩ እቲ ቁርጥ እያ። ሕጂ ነዞም ኣብዚ ዘለዉ ሓደሽቲ ብዛ ዓዲ ስራሕ ዘይረኸቡ ከዓ ማለት እዩ። ብሕጂ ከዓ ካናዳ ከም ገነት ገለ ዘርእይዋ ገነት ኣይኮነትን። ብልቢ ብለኩም ማለት እዩ። ውይ። ገነት ኣይኮነትን። ኣለዋ ዘለኹም ኣፍሪቃ እዩ ገነት in some point። ኦብቪየስሊ ኣውደ ዓመት ኣውደ ዓመት ከማን ተምስሎ። ኣዊ። ኣውደ ዓመት። ጨኑ ከማን ኣውደ ተምስሎ። ኣብዚ ስራሕ ኣትዮም ድብሉ። ፌክ ኣርቲፊሻል እንታይ እሞ ፌክ ሳት ተጠቂምና ኢና፣ ርሑስ ሰክቲ ንጥቀም ኢና። I know, you know, you guys ግን Yes, we joking። እንታይ ተመሓላልፍ ኣሎ ነቶም ሓደሽቲ ብዛ ዓዲ ዘለዉ ብዙሕ ስትራግል ዝሓልፉ ዘለዉ፣ ብሕጂ ከዓ ድመፁ ገለ ካናዳ፣ ገለገለ ሰብ ካናዳ ከይትመፁ ዝብል ሰብ ኣሎ ኣብዛ ዓዲ ኮይኑ። ምፁ። ገለገለ ሰብ ከዓ ገለገለ ዜና ይሰምዕ እሞ ከምዚ ይበሃል ኣሎ ካናዳ ገለ ዝብል ሰብ ኣሎ። So ካብቲ ናትክ ተመክሮ 6 ዓመት ጌርክ ኣለኺ። Well፣ እንታይ ትብል እዮም? እቲ ኦፖርቹኒቲ ተረኺብካ ምምፃእ ፅቡቅ እዩ። ምምፃእ ፅቡቅ እዩ። መፂኻ ግን ዕላማ ዘለዎ ዓይነት ሰብ ምሽ ኣይ በቃ ኣይትረበሽ። ጀስት ዕላማ ዓቕልኻ ካብ ኩሉ ብጣዕሚ ዓቕሊ ዘገድስ። ባይ ዘ ወይ እዛ ዓቕሊ ዋጋ በቕሊ ትብል ትሰርሕ ኣብዛ ዓዲ። ኣብዛ ዓዲ ትሰርሕ። ፃዕዳ ፅናሕካ ብበረድ ትረኽብዎ ኢኹም ኣጆኹም። It's okay። ወላ ዘይተመረቅኩም። ኣይ ረኽብዎ እዮም። ዓዲ እንጀራኹም ግን ይበለልኩም። ኣሜን። እሱ እዩ። ከምኡ ኢልኩም መረቕዎም እቶም ትሰድዎም ናብዚ ዓዲ። ያ። ኖ ኖ፣ በቃ ከምዚ ምሽ እቲ ዕድል ተተረኺቡ ምጥቃም ፅቡቅ እንዲ። ያ። ግን ተዋሂብካ ዘሎ ዕድል ከዓ ኣብዛ ዓዲ መፂኻስ ዘይምብኻን ከምዚ ምሽ ኣይ ኖው ስራሕ እዩ፣ ኣይ ኖው ሪስፖንሲቢሊቲ ኣለካ፣ ኣይ ኖው ምስ መፀኻ ኣብዚ ብዙሕ ነገራት ክትፅበ ትኽእል ኢኻ። ግን እቲ ደሎ ነገር ኣዳፕት ምግባር ኣፍሪቃ ኣፍሪቃ ንኣፍሪቃ ምዃኑ ኢና ንኽቐቢልናዮ ሓቀይ። ግን ኣብዚ ዓዲ መፂኻ ከዓ ሂውጅ ዲፈረንስ የለን። ያ። ከምዚ ምሽ ኣብዚ ዓዲ ኦኬ ናይ ስራሕ ኦፖርቹኒቲ ኣለካ፣ ስራሕ ክወሃበካ እዩ፣ which is ብዓቕሚ ናትካ እዩ ዘሎ ስራሕ። ዘለካ ያ። ብዓቕምኻ ክወሃበካ እዩ። ግን እቲ ዓቕምኻስ ከመይ ጌርካ ዝተማዕብሎ፣ ከመይ ጌርካ ትቕይሮ፣ ነብስኻስ ከመይ ጌርካ ትቕይራ ደኣሉ እምበር እዚ ኣይትምፁ ኣይብልኒ። ተረኺብኩሞ እቲ ዕድል ተጠቀምዋ፣ ናብ መበጃኹም ምፁልና። ያ ያ፣ ብዝኾነ እዩ ምፁ። ስግረ ዶ እዩ። ኣይ ኖ ንኩሉ ኣይበልኩን እንዴ ግን ኣይርከብን ኣይርከብን እዩ ከዓ። እቲ ኦፖርቹኒቲ ተረኺብኩሞ ምጥቃም ፅቡቅ እዩ። እንተዘይረኺብካዮ እቲ ኦፖርቹኒቲ ከዓ which is ገነት ኣይኮነትን። Let me tell you guys፣ እዛ ንብለኩም ዘለና እዚ I don't know ካብ ባሕሪ ብጭልፋ እዩ እምበር ብዙሕ ነገር እዩ ዘጋጥም ኣብዚ ዓዲ። ናይ ባዕሉ። ብዙሕ ነገር። By the way፣ ሰብ ካብ ዝኸፍአካ እዋን ኣብዚ ቦታ ኣሎ። ናይ ባዕሉ። ሰብ ዘይትረኽበሉ ኣብዚ እዩ። እዊኻ ሰብ ዘይረዳእካ ኣብዚ ዓዲ እዩ። Which is የእዊኻ ኣብ ገዛእ ገዛኻ ሲ እንታይ ኮይና ኢሉ ኳሕኳሕ ደየብለካ ሰብ እዋን ኣሎ። ኣፓርትመንት ነብር። Obviously, yeah. Which is you bothering us ግን ክብሉኻ እዮም። ትርብሽና ኣለኺ ወይ ትርብሽና ኣለኹም ትበሃል ኢኻ። ያ። እንታይ ኮንካ ክንረድአክ ዘይትበሃለሉ ታይም ኣሎ። ናይ ባዕሉ። ኣይ ኖ ኣብ ደገ ተኮይንካ ኣብ ሕጂ እዋን እሞ ንቲክቶክ ድዩ ፌመስነት ሪከርድ ክገብሩ ከ እዮም ረድኤት የድልያ ነይሩ ገለ ክብሉ ከ እዮም። Well እታ end of the level ያ። ሓጊዙካ ተተባሂሉ 911 ክድውለልካ እዩ። እዚ ዝብል ዘለኹ ብጎረቤት እዩ። ቤተሰብካ ከዓ ሓድሽ ኮይንካ ተመፂኻ ኩሉ ሰብ እዩ ዝመፅእ። ክርእየካ መፅእ፣ ክበፅሓካ መፅእ፣ ይወስደካ ገዝኡ፣ ትዕደም፣ ደርሆ ሕረደልካ ይጆኹም። ኣብዚ ምልክቱ ምስ በልኩም ኢኹም ፎርኤን ትቕየሩ ሽዑ ገለ። ደውለና ደውልና። ያ። የለኹም። ክንቅበለኩም ኣይኮንኩም ማለት እዩ እኮ። ማለት ደውልና። ነልዕል ኢና ካብ ንሓድሽ ኤርፖርት ሰብ። ካብ ኤርፖርት ያ። ኦ። ንሓድሽ ሰብ ቴሌፎን ይለዓል እዩ። ቁሩብ ተፀኒሕካ ግን ሰብ ነናቱ ህይወት ኣለዎ። ኣጆኻ ስተ ወላ ስተይ ስኻ። ነናቱ ህይወት ኣለዎ። ካሜራማን ከዓ ስለዚ ስተይ ማይ። ያ። በሰታ። ያ። ኦ። ስለዚ እሱ እሱ ኣለዎ። ኤኒዌይስ በቃ ይምፁ። እንተመፂኻ ግን ትዕድል ክሳብ ዝረኸብካዮ ግን ናብ መዓለኻ ምውዓል ናትና እዩ። ናተይ ሓላፍነት። ነታ ናይ መጀመርያ ስራሕኻ ንኣብነት ሲ ኣነ ዘይርስዖ ሓደ ሰብ እንታይ ብለኒ ነይሩ? እንዳ ድኳን ነይሩ። መጀመርያ ሓዱሽ ኮንካ ገለ ከዓ ቁሪ ነይሩ ገለ ተሸፋፊንካ ገለ ኢኻ ትኸይድ። ስራሕ ገለ ዝብሎ ምሽ ኩሉ ግዜ ተደጋጋሚ እንታይ ትገብር ኣለኻ? ኣፕላይ ትገብር ኣለኻ ዶ ገለ ይብሉኻ ማለት እዩ። ያ እወ ትብሎም። እንዳ ድኳን ክሳብ ዝኾነ ከዓ ኩሉ ግዜ ኢኻ ገለ ከተምፅእ ገለ። ሽዑ እንታይ ይብሉኻ? ኣብዚ ዓዲ ብዙሕ ኣለዉ ስራሓት ይብሉኻ። እታ ናይ መጀመርያ ክትረኽባ ከለኻ ስራሕ ግን ከባድ እያ። እዋ፣ መጀመርያ ክትረክብ እኮ ኣይትረኽባን ኢኻ ገለ ይበሃል። ድሕሪ ዳ ብዙሕ ትረክብ ኢኻ። ኦብቪየስሊ ኣጋጢሙኒ ከምኡ። ትሰምዕ ኢኻ ያ። ያ። ናይ ሰብ ኮኔክሽን ክህልወካ እዩ። ኣብቲ ሰዓት እቲ ኢኻ ምስ ሰብ ኮንታክት ትህልወካ፣ ምስ ሰብ ቀረቤታታት ትህልወካ፣ which is ግደፎ ካብ ኮሚኒቲኻ ወፂኻ ካልእ ዓይነት ኮሚኒቲ ኢኻ ክትላለ፣ ካልእ ዓይነት ህዝቢ ኢኻ ክትላለ። ያ። ሶ እቲ ህዝቢ ከመይ ዓይነት እዩ? ባህርያት እውን ናይ ሰብ እኮ ከብደካ እዩ ሓደ ሓደ ግዜ። Which is ዝለመድካዮ ዓይነት ነገር ፀንሕ እሞ ነቲ ሓደ ክትሓቶ ከዓስ ከብደካ እዩ። ግን ኣብ ከምኡ ምስ ኣተኻ ሞር ኣብ ከምዚ እንታይ ሃየር ይገብሩ ኣለዉ። ወረ ስራሕ ምስ ረኸብካስ ኦፖርቹኒቲ ናይ ስራሕ ድመፀካ በዝሕ ሽዑ ኣብ ወላ ኣብ ሞባይልካ ድመፅእ ይመፀካ። ሓደ ግዜ ሶሻል ሚድያ ዝዝርግሕዎ ታይም ኣሎ። ኢንተርቪው ያ ያ። ኣብ ፌስቡክ ፖስት ዝብልዎ ታይም ኣሎ። ኣብ ጉግል ትረኽቦ ኣሎ። ኢዲዲ፣ I mean ኢንዲድ ድዩ? ኢንዲድ ይበሃል ያ ያ። ኢንዲድ ትረኽቦ ኣሎ። ገለ ኣብኡ ሕጂ መፀልካ እዩ። ናይ ባዕሉ። ግን እንታይ ናበይ ኣፕላይ ትገብሮ ሽዑ ኦልሬዲ ኤክስፐሪንስ ኣለካ። ኣለካ ያ። በየናይ ናበየናይ ኣፕላይ ክትገብር ከዓ ትፈልጥ ኢኻ። ባይ ዘ ወይ ኣብዚ ዓዲ ሓደ ነገር ከተረዳእኹ እንታይ ኤልሳ ሓፍተይ? መጀመርያ ኢኻ ይኸብድ። ኦብቪየስሊ እንድሕር ለሚድኩሞ ብእውነት ብለኩም ኣለኹ ቁርብተይ ንኣብነት ኣትሊስት ሓደ ዓመት ማለት እዩ። በትን በትን ኢልኩም ድሕር ፓርት ታይም ድዩ ናይ ፅሬት ገለ ሰሪሖም ሓደ ዓመት እንድሕር ጌርካ ብፍላይ መኪናኻ እንድሕር ጌርካ ዶራሽ ዴሊቨሪ ገለ ናይ መኪና መግቢ ምብፅራሕ ገለ ኣሎ። ኣሎ እንዴ? ከምኡ ጌርካ ሲ ቁርብተይ ሓደ ኣይ ኖ ብኣፍ ዳ ንሰብ ብኣፍ ክመስሎ ክእል እዩ። ያ። እምበር ክሳብ መጀመርያ ኣንፈት ክሳብ ትረክብ እዩ። በቃ መበገሲ ነገር ኢኻ ትደሊ። እታ መበገሲ ኢኻ ትደልያ እምበር ተተበጊስካ ደይብፃሕ ነገር የለን። እያ ብዙሕ ይረኣየካ እዩ፣ ብዙሕ እንታይ ይበሃሉ ከዓ ብዙሕ ዓይኒ ብዙሕ ኣንግላት ተነቁሕ ኢኻ ይረኣየካ። ሽዑ። ዓይኒ ተነቁሕ ኢኻ ሽዑ። ያ። ናይ ብሓቂ ናይ ብሓቂ። ዓብዪ ነብስኻ ምኽኣል እዩ በጃ። ያ ከም ዝበልክዮ ሓቂ ትሓይሽ ኢቨን እቲ ዕላማ ናይዚ ፖድካስት ገለ ከማ ኤልሳ ሓፍተይ ንኸምኡ እዩ ማለት ብዙሕ ነገር ስትረስ ክገብር ትርእዮ ገለ ከም ዝበልክዮ ብጣዕሚ። ብቀዳማይ ሓደ ካብ ኤርፖርት ክመፅእ ከለኹ ራይድ ሂብኒ ገለ ኦርደር ገይረ ኣብዚ ዓዲ እዚ ካብ ኤሮፓ ድሕወለሎም ሰባት ኣለዉ። ስራሕ ሲኢኖም ማለት እዩ። እዘን ገለገለ ሰባት ከዓ ከም ዝበልኩ ከም ካልእ ነገር ገይሮም ፅበይዋ ንካናዳ እሞ መፅእ ምስ በሉ ከዓ ካብ መንግስቲ ወረ ክፅበዩ ዝደልዩ ሰባት ኣለዉ። እያ ጫፍ ንጫፍ ገለ ይኾኖም እታ ህይወት ማለት እዩ። ምስ ዘለዎ ስራ ገልገለ ንዓዲ ዝገይሮም ዝኸዱ ሰባት ገለ ኣለዉ ገለ ማለት እዩ። Of course. ከምኡ ክሰምዖ ከለካ ገለ ሽዑ ነብሶም I know. እያ እንታይ ክትኸውን by the way ንምንታይ ገለ ትብል ማለት እዩ። ማለት ካብቲ ኣነ ዝሓለፍኳ ንላዕልስ ኣላቶም ድያ ማለት ካብኡ ንላዕሊ ህይወት ክኸብዶም ይኽእል ድዩ ገለ ትብል ማለት እዩ። ስራሕ ትስእን፣ ገዛ ክራይ መኽፈሊ ትረክብ ኒኻ፣ ዝኾነ ነገር ትገብር። እንታይ ድዩ ኣብዚ ዓዲ ቁሩብ እቲ ሰብ ዝኸብዶ እቲ ገዛ ምዕፃው ክኸውን ይኽእል እዩ። እቲ ወፂኻ ሰብ ዘይምርካብ። ሕጂ ዊንተር ይኸውን እሞ ወፂኻ ወላ እኳ ኢኻ ወክ ደይ ትገብር ዊንተር። ናይ በዓል ሓድሽ ኮይንካ መቸስ መኪናን ሸለን ምባልን የለን። እያ። ኣብ ሰዓት እዚ ባስ ፓስ ንባዕሉስ ከቢድ እዩ ደሎ ንክትረኽቦ። ንክትረኽቦ እያ። ተረዲኻኒ? ንክትገዝኦ ኣይኖ ኤክስፐንሲቭ። እያ። ተረዲኻኒ? 70 80 ሕጂ ብር እዩ። ያ ልዕሊ ወረድ በፅሓሉ ታይም ኣሎ። ሕጂ 10 ግዜ ክትወፅእ ኣለካ ኣይደልን ኢኻ እታ ባስ ፓስ። እያ። ኣርክ እያ መፅያ ዘላ ሕጂ። እያ። ኣርክ ታፕ ክትሃርም ከለካ ታፕ ገለ እያ። ኤቭሪ ሚኒት ቆርፀልካ እያ ገንዘብ። ንሱ ኣሎ እቲ ሰብ ሕጂ ሓቂ እዩ ደጨንቕ ምክንያት ኣለዎ እንዲ። ናይ ባዕሉ። ግን ዓቕሊ ካብ ነበርካዮ ኦልሬዲ ኣይ ነው ድኸብዶም ሰባት ኣለዉ ፅቡቕ ነይሮም። ኣብ እስራኤል ነበሩ ኣሕዋት ሕጂ ኣብዚ ክመፁ ከሎ ኦፍ ኮርስ ክፀልዎ ክእሉ እዮም። ናይ ባዕሉ። ኦር ኣብ ዝኾነ ኢሮፕ ይነብሩ እሞ ናብዚ ዓዲ ዕላል ካይትኮልፈክ እምበር ካብ እስራኤል ዝመፀ ሰብ ክዕልል ሓደ ኢንተርቪው ገለ ይገብሩ ነይረ። ካብ ናይ እስራኤልን ስን ምናልባት ኣብቲ ገንዘብ ማለት ኣብ ገንዘብ ናይ እስራኤል ይሓይሽ ማለት እዩ። ትረኽቦ ኢንካም እቲ ኦፖርቹኒቲታት ገለገለ ግን ኣብዚ ይሓይሽ እዩ። ኦፍ ኮርስ ዳሓይሽ ነገር ኣለዎ። እያ። ግን መጀመርያ ኻ እሱ ይመስለካ እሱ ይትርእን ኢኻ። ሶ ዳትስ ዋይ ኢኻ ዓቕሊ ትብል ምሽ ዓቕሊ ትፅ ምሽ ነቲ ዝመፀካ ነገር ሲ ነብስኻ ድልው ምግባር። ኣሜን ኢልካ ምፅባይ ፅቡቅ ዶ? በቃ ተመስገን ነዛ ዝሃብካ ነዛ ሰዓት እዚኣ ዘላስ ተመስገን። You know ንዓ ስኢኑ ክንደይ ፕሮሰስ ዝፅበሎስ ገዲፍናዮም ድመፃናስ ብዙሓት እዮም። ያ። ፕሮሰስ ገብረሎም ደይከኣሉ ተስፋ ደይብሎም ብዙሓት እዮም። ናይ ባዕሉ። እሶም ክሳብ ዝሃለዉ ከዓ I don't know እታ ዘላህና ኦፖርቹኒቲስ ፕሊስ ምጥቃም። ያ ክትሪኦ ከለካ ገለ እዚ ዓቕሊ ከዓ በቃ ናይ ባዕሉ። እሱ ጥራሕ እዩ። ተመስገን ዘለንስ ተመስገን ምባል ኣድላይ እዩ። እያ ነዚ ዘሎ ነገር ኣብዚ ዓዲ ያ ከምቲ ትደልዮ ዋላ ቀልጢፍካ ኣይትርከብ። ንኣብነት ኣነ ሕጂ ዝሰርሖ ዝነበርኩ ቅድሚ ሕጂ ሕጂ ኣብዚ ዓዲ ኣይራኸብን ግን ከምዚ ብርትዕ ዝበልካ ክትኮን ይሓተካ ይመስለኒ እዚ ዓዲ። Of course. ካብ ዝነበርካዮ እንታይ ነርካ ብዘየገድስ ሓያል ዲኻ ወላ ሕማቕ ዲኻ ነርካ ብዘየገድስ ኣብዚ ዓዲ ግን እንዳሓተካ ናቱ ኣለዎ መስለኒ። ካብ ቋንቋ ጀሚርካ ማለት ካልእ ስኪል ገለ ግደፍ እዩ እሞኒ። ኣይ፣ ወሪዱ። ቋንቋ እንድሕር ተዛሪቦም ፀማም ተቀየር ኮይንካ ኣኺልካ እዩ ብልቢ ብለክ ኣለኹ ብእውነት። I know, yeah. I know ግድን ማለት ክኢልካዮ መፂኻ ዝበለፀ እንድዩ። እያ። ተዘይክኢልካዮ ከዓ መወዳእታ ዓለም በፂሕካ ማለት ኣይኮነን። ማንም ካብ ከብዲ ድዩ ተማሂሩ ቋንቋ ለሚዱ ዝወፀ ውላድ የለን። Obviously. ዝወፀ ፍጡር የለን። ከምኡ ሳብ ዝኾነ ከዓ ምልማድካ ኣይተርፈካን። እንታይ ደኣ ድፍረት ድፍረት ከዓ ብጣዕሚ ኣባና ኣብ ሕብረተሰብና ከዓ እንታይ ፀገም ኣሎ? ሕፍረት፣ ስክፍታ ኣይንሓትት ኢና። እንታይ ጎድአና ተልካንስ ዘይምሕታት። ናይ ብሓቂ። እስከ ሕተተኒ እንታይ ኢኻ ክትጉዳእ? ምሽ ትጥቀም ኢኻ። ያ። ሞር ኣነ እንድሕር ሓቲትካንሲ ካብ ዘለኒ እየ ክሕብረካ። ልክዕ ከምዛ መፂኻ መጀመርያ ድሓተትካኒ ሓወይ ያ። ካባይ which is ካባይ ትደልዮ ኢኻ ክትወስድ። ናይ ብሓቂ። በቃ እቲ ዘይደልዮ ግደፎ፣ ትደልዮ ነገር ግን ውሰድ። ያ። Which is ኣነ እንድሕር ሓቲትካኒ እንድሕር ስለ ዝሓተትካኒ ኣይፈልጥን ኢኻ ኣይንብልን ኢና። ስለ ዝሓተትካኒ ወይ ኣይፈልጣን ኢልካ ንክትፈልጣ ስለ ዝሓተትካ ካባይ ግን ኣነ ንዓኻ ዘይትፈልጥ ኦር ዳውን ገይረ ድርእየካ ተኮይነ እዚ ምልክት ናተይ ሕመቕ እየ ዝገልፀልካ ደለኹ እምበር ካልእ ሓንቲ ኣይኮነ። ናተይ ሕመቕ እዩ ናትካ ኣይኮነን። ናይ ብሓቂ። Which is ናትካ እንታይ እዩ ደልዕለካ ተልካ ሎሚ ኣነ መለስኩልካን ፅባሕ ካልእ ክምልሰልካ እዩ። ሕተት like ኣራውንድካ ደሎ ሰብ ሕተቶ። Which is ኣብቲ ገዛ ኣቲኻ ይደለኻ ዲኻ? ኣብ ከባቢኻ ዝረኸብካዮም ሰባት ዲኻ? ድመሃሩ ደለዉ ድዮም? Which is ትምህርቲ እንታይ ይጠቅም? ኦር ንገንዘብ ኣይኮንካን ትምህርቲ ትመሃሩ። ኣነ ሓንቲ ዝብሎ ንሰብ ንገንዘብ ኣይትመሃሩ። Which is ንገንዘብ ተማሂርካዮ ፅባሕ ንጎ ደይዕግበካ ስራሕ ክኸውን ይኽእል እዩ። ንዓኻ ንጥፍኣትካ ዝኾነ ዓይነት ስራሕ ክትሰርሕ ትኽእል ኢኻ። ወይ ደጨንቐካ ፅባሕ ንጎ ኡፍ ኢልካ ገዛኻ ንስራሕ ክትከይድ ከለኻ ጭንቀት ዝኸፍአ እዩ። ናይ ብሓቂ። ደስ ኢሉካ ትሰርሖ ዓይነት ስራሕ ክኾነልካ ኣለዎ። ኦር ተማሂርካዮ ክሳብ ዝኾንካ ከዓ ዋይኻ እሞ ፍልጠት ግዜኻ ወይ ኣጥፊእኻ ታይም ምሽ ኩሉ ነገርካ ኩሉ ነገርካ ዋጋ ዝኸፍል፣ ዋጋ ከፊልካ ክትጥፍእሲ ዋይኻ እሞ ንዘይተዓግበሉ ነገር ዋጋ ትጥፍእ። ተዓግበሉ ነገር ኣብ ተዓግበሉ ምግማዕ። ሶ እንድሕር ሓቲትካ ንሰባት ብዙሕ ንስኻ ተድምዓሉ ነገር ክትረክብ ኢኻ። ብዙሕ ዋ ኩስቶ ደኣ ከም ዘይብለን ዘይኮነስ ኩስቶ ስለ ዝፈልጥ ኢልካ ኩስቶ ይበለካን ምሽ ግደፎ በቃ ኣይበለካን። እቲ ዝፈልጦ እዩ ነጊርካ። እቲ ሓደ ሰብ ሕተቶ እሞ ኣመዛዝንካ። ናትካ ምምዝዛን ኣእምሮ ንምንታይ ተዋሂብና? ነመዛዝነሉ። ሶ ኣመዛዝን፣ ልብኻን ርእስኻን ኣወሃህዶ ክሰርሕ። ኦብቪየስሊ ይሰማዕ። ናይ ብሓቂ ተድምዕ ኢኻ። ሽዑ ኢኻ ኣብ ህይወት፣ ህይወት እንታይ ምዃና ክትፈልጥ ትርዳእ። እምበር ና እቲ ናይ ብሓቂ ከምዚ ዝበልክዮ ኤልሳ ሓፍተይ፣ ሓቂ ዝሓሽ ናይ ገለገለ ሰብ ኣፕሪሼት ዝገብሮ ሰብ እንታይ ኣሎ፣ ሓደ ሰብ ንኣብነት ካባኺ ዝኾነ ነገር ኢንፎርሜሽን ደሊ ትነግርዮ ማለት እዩ። ናባይካ ይመፅእ ይነግሮ፣ እስኺ ትነግርክዮ ኢንፎርሜሽን ኣነ ዝነግሮ በበይኑ ክኸውን ይኽእል እዩ። ካብቲ ናትካ ገለ ረኺብሎ። ክንዲ ነታ ንዓኺ ካባኻ ዝረኸባ ግዜ ከይብክዮ ገለ ኣመስጊኑ ክስቕ ድብል ጃጅ ገለ ዝገብር ሰብ ኣሎ። ኮርስ መሊኡ። ግን እንታይ ድብል ኣነ ኢንፎርሜሽን ኢቭን ወላ ሞባይል ገለ ወላ ኣይልእልካ ማለት እዩ። ንምንታይ ትደልዮ ኣለኻ ነሰብ? ንዓኽስ ንኣብነት ነዚ ፖድካስት እንድሕር ዓድመካ ሃልዩስ ይጠቕምካ እንዲ። እዛ ሲት ወዲኻ ኣለኻ በቃ። በቃ ንዓኽስ ንምንታይ ተቐበለትኒ ገለስ ኣይበል በቃ። ከመይ ገይረ ይረኽባ? ከመይ እዮም ናታ? ኣብ ዝጠዓሞት ሰብ ክረኽበካ እዩ። Which is እንድሕር ደየድልይዎ እቲ ሰብ እኮ ኣቮይድ ገብረካ እዩ። You will notice it። ኣቮይድ ገብረካ ከሎ you will notice it። ሰብ ሎሚ ጠዓሞን ፅባሕ ኣልዒልልካ ኣሎ። እታ ግዜ እታ ዘለዓለልካ ታይም ተጠቀም ደኣ እምበር ብናይ ትማሊ ዘየልዓለልካ ሓሪቕካ ናይ ሎሚ ጉዳይካ ካንስል ኣይትግበሮ። Use it። ኣይ ኖው እዛ ህይወት እዚኣ ክሳብ ዘለናያ ንፈልጣ ኢና እንታይ ዓይነት ህይወት ሕልፉ ኣለዉ ኩሉ ሰብ። እታ ኣሜን ኢልካ ተቐበላ በቃ። እታ ዝገብራ ደሎ ንሱ ካብኡ ኣይ ዶንት ኖው ንጥቕምኻ ኢኻ ትጓዓዝ በቃ። ካልእ ወላ ሓንቲ ነገር የብሉን። That's it። ካልእ ታሪኽ ከይንዝርዘር። ናይ ብሓቂ፣ በቃ ናይ ብሓቂ። ንጥቕምኻ ኢኻ ትጓዓዝ። ናይ ብሓቂ። ንጥቕሚ። ቅድም ኣብቲ መጀመርያ ዝመፅእ ሕጂ እኮ ከም ዝበልክዮ ትርድኦ ኢኻ ሲስተም ገለ፣ ባይ ዘ ወይ ንጥቕምኻ ዝበልክያስ ሓንቲ መፅሓፍ እዩ። ሓንቲ መፅሓፍ፣ ንእሽተይ መፅሓፍ እያ፣ ኣንቢበያ። እታ መፅሓፍ እንታይ ኣርእስታ ገለ ኣይፈልጣን እየ። እንታይ ግን ካብኣ ተረዲእ፣ ንሰባት ክትረኽቦም ከለኻ እንታይ ክጥቀሙ እዮም ካባይ ደይኮንካ ክትብል ዘለካስ እንታይ ክጠቕሙን ይኽእሉ እዮም። That's it። እዛ ቃል እዚኣ ዝዝክራ እታ መፅሓፍ ሰብ ማለት እዩ። ንዝኾነ ሰብ ይኹን ክጠቕሙኻ እዮም ካ። ኣብ ዝሃለወ ናይ ብሓቂ ክጠቕሙኻ እዮም። ኦብቪየስሊ ተረዲኦ ማለት ተረዲኦ ገለ ደይኮነስ ካባኻ እዩ ድውከል። That's it በቃ። ኣብ ሰባት ናትካ ኣጠቓቕማ እዩ። Which is ሰብ ዝበለካ ኣነ ናሆም ብጣዕሚ ኢኻ ሕማቕ እንተ ኢለካ ኔጌቲቭ እያ እኮ እታ ዘረባ እያ እኮ ኔጌቲቭ እያ። ሓቂ ፖዚቲቭ ወራ። ሓቋ እኮ እያ። ከምዚ ሓሚቐ ኸውን እየ። ኣብ ምንታይ ክቕየር ኣለኒ? ሕተተኒ። ኣብ ምንታይ ክቕየር? ኣነ ከም ነብሰይሲ ድሒረ ደምፃኽዎ ክስታይ ጠባይ እዩ። ድኾነ ካባይ ደዓብዩ መሓዙተይ ንዓይሲ ካባይ ዝዓብዩ መብዛሕትኦም ይረኽቦም እሞ ዕልል ኣቢለ ገለ ምሽ ሞር እኮ ፋን ኢኻ፣ ፋን እየ ደሕልፍ። ይዕልል፣ ይስሕቕ፣ ይፃወት ገለ መለ ክኸድ እዮም። Which is ክንከይድ ኢና። ሎሚ ኣሎ፣ ፅባሕ የለን ሰብ። ሓቂ? Yeah, obviously. Let me say, like, tell them ከም ዝፈትዎም ድዩ? ምሽ ማዕረ ክንደይ ምሽ ደስ ከም ዝብለኒ ምስኦም ግዜ ምሕላፍ ገለ ግለፀሎም። ምክንያቱ ኣትሊስት ምሽ ኣነ ዝስምዓኒ ነገር ተገሊፀሎም ኣነ ዝጠዓሰሉ ነገር የለን። ኦር ከምዚ እኳ ደይበል ድብለሉ ነገር የለን። እቶም ሰባት እውን ከምኡ ከምዚ ምሽ ከመይ ነይራ ትኾን ወይ ምሳና ምህላዋስ ደስ ብላ ድዩ ድብል ሰብ ኣሎ። ካልእ ካ እንታይ ኣላ እታ ደስ ትብለኒ ዝበልኩኻ፣ እጋገ ኣለኹ ድየ ኢለ ሓትት። ፅቡቅ እያ ንስኻ። እጋገ ኣለኹ ድየ ኣብ ህይወትስ እንታይ ትመኽሩኒ ኢለስ ኮፍ ድብለሉ ታይም ኣሎ። እዚ ናይ ሓደ ካብ ራሻ እዩ ሓደ ሰብ፣ መን እዩ ሽሙ ወዲ? ኣቲ ገለ እዩ ሽሙ፣ ኣብዚ ናይ ቦክሰር ገለ እዩ። ካቢብ ድዩ ገለ እዩ ዝበሃል። መለጣ ራሻዊ ገለና። ወሪድኒ። ዝፈትዉኻ ሰባት ኢልኪ። ተፈሊጡማ ኣብቲ ኮመንት ስእሉ ይስደዱለ ይኹን። ከርእየኪ ሰብ ብጣዕሚ እንታይ ዝበሃል እዩ፣ ፌመስ ገለ ሚሊዮነር ገለ ኢኹም። እንታይ ክብል ሰሚዐ ኣብ ሓደ ኢንተርቪው፣ ከምዚ ፌክ ሰባት ኢልኪ፣ ማለት ከምዚ ዘይትኽክለኛ ሰባት ኣብ ዝገበርኪ ኣፕሪሼት እዮም ዝገብሩኻ ኢልኪ። ኣብ ዝገበርኪ ነገር ኣፕሪሼት ይገብሩኻ በቃ። ተረዲኽኒ? ወላ ኣብ ኮምፎርት ዞን ዝጎድሎም ነገር የለን እያ። በቃ ሲሎም ኣፕሪሼት ጥራሕ እዮም ዝገብሩኻ ማለት። እቶም ትኽክለኛ ናትካ ሰባት ግን በቃ ናትካ ነገር ማለት ደይኮን እንድሕር ኮይኑስ ትጋገ ኣለኻ ይብሉኻ እዮም ማለት እዩ። ተረዲእካዮ ዲኻ ትገብሮ ዘለኻ እዚ ነገር እናበሉስ ክእርሙኻ ይፍትኑ እዮም። እቶም ፌክ ሰባት ከዓ ኣፕሪሼት ይገብሩኻ በቃ። ኣነ ጆሞ ከምዚ ምሽ ድገብሮ ነገራት የዕሎም እየ። ግልፂ ኮይነ ይዳለ ክብለካ ዳርጋ ድሓብኦ ናይ ባዕለይ ድብሎ ዳርጋ ኣሎ ፐርሰናል ላይፍ ድብሎ ኣሎ፣ ግን ድገብሮ ደለኹ መዓልታዊ ህይወተይ ደሎ ትነግሮ ንሰብ ኣሎ። እዚ ምሽ ከምዚ ከምዚ ገለ ይሓትት እየ ኮፍ ኢለ ከመይ ምክብለካ እየ ከምዚ ምሽ ኣይ ዊሽ ከምዚ ናይ ኣቦታት ገዳማውያን ኣቦታት ረኺብካ ኣብ ትሕቲኦም ኮፍ ኢልካ ትሓቶም። ሳምታይምስ ትሓቶም መዓልቲ ምሽ እስከ ንገሩን ማለት እጋገ ኣለኹ እስከ እንታይ ትመኽሩኒ? ማዘር ኣላ ምሽ እንታይ ትመኽርኒ ድብላ መዓልታት ኣሎ። ኣነ ወላ ኣይትምከረኒ ንሸዓ ሰዓት። ሓንቲ መዓልቲ ግን ትመኽረኒ ነገር ክመፅእ ክእል እዩ። ትሪኦ ኣላ መገዲ ከፍተላ ኣለኹ ንዓይ። ከምኡ ከዓ ምዞም መሓዝተይ ከዓ ከምኡ ምሽ ኣታ እንታይ ትመኽሩኒ ምሽ እጋገ ኣለኹ ደ ኦር ኣብ ሂወት ሲ እዚ ዝገብሮ ዘለኹስ ፅቡቅ እዩ። ሕጂ ሓደ ሓደ ግዜ ኣሎ ስራሕ ክትጅምር ትደሊ፣ ስራሕ ብጣዕሚ ትስእነሉ መዓልትታት ኣሎ። ትስእን እሞ ክብድ በለ ስራሕ ኣብ ሕብረተሰብና ክብድ በለ ዓይነት ስራሕ ክትሰርሕ ትደሊ። ላይክ ሬስቶራንት ሰርቫንት ምስራሕ ሓደ ሓደ ግዜ ተዘይስኢንካ ዘይ ስራሕ ኮይኑ ስምዖ ሰብ ኣሎ። ኦር ኣብ እንዳ ሓበሻ ባራት ምስራሕ። ሃይላንድ ዝበለኒ ሰብ ኣለና ብልቢ ስራሕ ስኢነ ገለ ስታይ ድልኒ ሃውስኪፐር ገለ ይሰርሕ። ሕጂ ኣብታ ሆቴል ከምዚ ሃይላንድ ገለ ኣብዚ ዓዲ ዋጋ የውፅእ እዩ። ኖ ማዕርኪ ሃይላንድ ኣክብልኒ። ኣብዚ ዓዲ ቡቁልቲ ገንዘብ ተምፅእ። እያ ኣነ ባይዘወይ ከምዚ እንታይ ዝበሃል ናይ ዓድና ቡቁልቲ ሸይጡ። እያ ርእዩ። ዋላ ቡቁልቲ። ኣብዚ ዓዲ ከምኡ ዝገብር ሰብ ኣሎ መሰለኒ። ሸጥዎ ነበሪ። ኣየሽሕኽኒ እቲ ዝኸፍአ ድብሎ ኣነ ከም ናሆም ኮፍ ኢልካ በቃ ስራሕ ስኢነ ኣለኹ። ድሉስ ምምሳል። ኦብቪየስሊ ዝኸፍአ ንዓይ ኮፍ እሱ እዩ። ምባል ዝኸፍአ። ሕጂ ከምኡ ከም ዝብለካ ናይ ስራሕ ገለ ስኢንካ ትሓተሉ ሰብ ኣሎ። እዚ ምሽ ከምኡ ዓይነት ስራሕ ክጅምር ተኾይነ ሕጂ እቶም ዓበይቲ መሓዝተይ ዘለዎ ወይ ገለ እንተጀሚረስ ጌጋ ኣለዎ ድዩ? Which is ኣነ እኮ ፅቡቅ መሲልኒ ክጅምሮ ከለ ስለ ዝሰኣንኩ። እሶም ግን ልዕለይ ዝረኣይዎ ነገራት ኣሎ። ተዓዘብዎ ሂወት ኣሎ። ሶ ጌጋ ተኮይኑ ጌጋ ክብሉኒ እዮም። ፅቡቅ ተኮይኑ ፅቡቅ ክብሉኒ እዮም። ሓደ ግዜ ፈትን እዮ ድብሉኒ እዋን ኣሎ። ፈትን እዮ እሞ ባዕልኺ ግደፍ እዩ ድብሉኒ። ቲክቶክ ክጅምር ሲ እንታይ ትሓስቡ ኢለስ ብጣዕሚ እያ ዝተባሃልኩላ ነይረ። ጥዕምያ ፅቡቅ ገይረ ወፂ። ከምዚ ምሽ ኣሎ ሕጂ እቲ ሰብ ሓደ ሓደ ግዜ I don't know ምሕታት ርእይቶ ምቕባል ምሽ ጌጋኻ I don't know ካባኻ የዕበ ይንኣስ እቲ ሰብ ሲ ኣብ ምንታይ ደረጃ ኣሎ ብዘየገድስ ሰብ እዩ መስትያትካ። ኦብቪየስሊ። ንሰብ ተሓቲትካዮ ብዙሕ ብዙሕ ለውጢ ተምፅእ ኢኻ። ናይ ብሓቂ ናይ ብሓቂ ከምዚ ዝበልክዮ ከዓ ሲ ንኣብነት ኣብዚ ኣቋራጭ መንገዲ ማለት ኣርእስትና እንተ እሱ እንዳ ነይራ ኣቋራጭ መንገዲ ገለ ዝሓስቡ ሰባት ኣለዉ። ግን ኩሉ ሰብ እዩ ዝፍተኑ። ስድራ ኣለውካ ይሃለውካ ምናልባት ክፈላለ ይኽእል ይኸውን። ኢቨን ኣብ ሂወት ንባዕሉ ጅስት ኣብ ካራ ከማን ጥራይ ዘይኮነስ ኣብ ሂወት ንባዕሉስ ንገለገለ ወላ ክሰምዑ ከለካ ሽግራቶም ሲ ኣንታ ኣሎ ድዩ ከምዚ ዓይነት ሽግር ትብሎ ሰብ ኣሎ። ሽግር የብልካን ማለት ኣይኮነን። ማዕረ ክንደዚ ኸ ኣብዚ ከምዚ ከጋጢሞም ሲ እስኻ ዘይትኽእሎ ዝመስለካ ዓይነት እሶም ዝኸኣልዎ ሽግር ኣሎ። ኣነስ ኣይምፀርክዎን ትብሎ እሞ እሶም ግን ፀይሮሞ ደው ኢሎም ከማኻ ከዱ ምህላዎም ትርኢ ኢኻ። ናይ ሂወት ኣካል እዩ ግን እዚ ኣብ ሂወት ከምኡ እዩ ማለት እዩ። ኣብዚ ዓድኻ ምናልባት ገለገለ ሰብ እንታይ ኮይኑ ይስምዖ ሰብ ኣሎ። ከምዚ ደሓን ደለኻ ገለመለ ገለ ኣይኮነን። ግን ነፍሲ ወከፍ ሰብ ሽግር ኣለዎ። ነናይ ባዕሉ ፀገም ኣሎ። ፍልልዩ እንታይ ተልካኒ ዝኾነ ሰብ እንድሕር ሓቲትኒ ግን ይፈላለዩ ማለት እዩ። Of course። ልክዕ ከምቲ ዕድሜና ይመስለኒ ብልቢ ብለክ ኣለኹ። ልክዕ ከምቲ ዕድሜና ገለ ይፈላለዩስ ወላ ሽግር ይፈላለዩ። ኣብዚ ዓድኻ እሱ ማለት እዩ። ኣብ ኣፍሪቃ ትምህርቲ ማለት ግራጅዌት ገለ ኣቢሉ ድመዛ ኣብዚ ዓዲ ተኺሉ ትምህርቲ ከይተማሃሩ ዝኣትዉ ሰባት ብምንታይ I don't know ኣይፈልጥኩን። ዲፕ ኣትየ ሓተትኩን። I know, you're right። ከምዚ ምሽ ወላ ንባዕልኻ ሾክ ትገብረካ ደሰምበካ ኣሎ። ወይ ኣበይ ደኣ ነይረ ትብለሉ ታይም ኣሎ። ኣሎ። ገለ ዕድል ከዓ ትሰርሓ ወደይ ዋ ሓደ ሓደ ግዜ ዕድል ትሰርሓሉ እዋን ኣብ ኣሎ። ሂወት ኣሎ ባይ ዘ ወይ። ግንባር ግንባር ኣሎ ባይ ዘ ወይ። ከምዚ ኩሉ ግዜ ኣፅቢብና እንዲና ሃንታ ምስ ደሓን እኮ ኣለኒ ቁርብ። እያ እያ ኣብ ኩሉ ግንባርና ኣፅቢብና ነፍሲ ወከፍ ሰብ ኣሎ። ተመስገን። ዎ ዋታ ኤኒወይ ግን ኤልሱ ሓፍተይ ከም ዝበልክዮ ኣብዚ ዓዲ መጀመርያ ክትመፅእ ከለኹም ከም ዝበልክዮ ምስ ኣለዎ ስትራግል ኣለዎ። ስትራግል ከመይ ጌርካ ትሓልፎ እዩ ማለት እዩ። ታሽትካለና ሓንቲ ተቐበሎ ምቕባል እዩ በቃ። ከም ዘሎ ኣሚንካስ ተቐበል። ትቐንዲ ሽግር ግን ባይ ከይመፅእ ሲ ፃዕረሉ በቃ። ኦብቪየስሊ። እንተመፂኡ ከዓ ተቐበል። ምቕባል እዩ በቃ። ንኣብነት ኣብ ኣዲስ ኣበባ 2018 ዝነበረ ቅድሚ ሰላም ኣሎ ላይፍ ብ5 ቅርሺ ኮሚደረ ትገዝእ ነበርካ፣ እንጀራ ብ5 ቅርሺ ትገዝእ ነበርካ። ኢማጂን፣ ኣይ ኖ። ሽዑ ከዓ ቅድም እኮ ብሓንቲ ብቅርሺ እያ ትግዛእ ነይራ እንጀራ ገለ ድብል ሰብ ከዓ ነይሩ። ቅድም ማለት እዩ። ንምፃእ ድሕሪ 6 7 ዓመት ናብ ኣዲስ ኣበባ ማለት እዩ። ኣበይ በፂሑ ኣሎ? እያ። ስንኩ ትነበርኩም። እያ። ከም ትገዝኡ ትፈልጥዎ ኢኹም ጉዳይ እንጀራ። እያ። እንታይ ግን ካብቲ ዘለኻዮ ድኸፍእ ክሳብ ክመፅእ ክሳብ ዝኾነ ተፀበዮ ነዚ ዘለካ ከዓ ትቕበሎ መስለኒ። ኣይ ማለት እዩ። ካብታ ን2 ዓመት ዝገበርኳ ማለት እዩ። ያ ካልእ ኤልሱ ሓፍተይ ንኣብነት ሲ ኣብ ሰዓት ነርሲንግ ትመሃር ኣለኺ፣ እንዳተማሃርኪ ትሰርሒ ገለ ኣለኺ ማለት እዩ። ኣብ ንዓኺ ሓደ ሰብ ሲ ብትምህርቲ ጥራይ ሲ ዕወት ክኸውን ይኽእል ዶ ትብሊ? ዶስ ከመይ ትብሊ ማለት እዩ ኣብ ህይወት? ሶሪ ከሊፈካ ድየ? ኖ ኖ ኖ፣ ሕቶ ተረዲኣትኪ ሰብ። ትምህርቲ ድቕይር ነይሩ ተዝኸውን ዝተቐየሩ ብዘይ ትምህርቲ ሰባት ብዙሓት ክመፁ እዮም። ኣነስ ኣይተማሃርኩን ትምህርቲ ጠዓምኩን ክብለኒ ይኽእል እዩ ሰብ። ፍልጠት ክህልወካ ፅቡቅ። ኩሉ ነገር ብኣፍልጦ ንኽትገብሮ። ኦብቪየስሊ። ወል ብትምህርቲ ትቕየር ኢኻ ማለት ግን ኣይኮነን። Which is እስኻ ዝተምሃርካዮ ዓውዲ ትምህርቲ ሂወትካ ነቕለ የብል ዓይነት ዓውዲ ትምህርቲ ክኸውን ይኽእል እዩ፣ ወይ ኣብኡ ጥራይ ጠጠው ደብለካ ዓይነት ዓውዲ ትምህርቲ ክኸውን ይኽእል እዩ። ግን እንድሕር ሃሊካ፣ ዓቕሚ ተሃሊካ ብትፈጠረ፣ which is ተውህቦ ክህልወካ ክእል እዩ። ፈጠራ ክህልወካ፣ which is ደረፍትን ተዋሳእትን ፌመስ ኮይኖም ደለዉ፣ ኣታዊኦም ንሱ ጥራይ ኮይኑ ደሎ ሰባት፣ ዩቲዩብ ዝቐየሮ ሰብ ኣሎ። ዩቲዩብ ንክትጥቀም ግን ኣፍልጦ ኣድልየካ እዩ። እዚ ከም ዝበልኩ ቀዲመ ሓቲትካ ኢኻ ትረኽቦ። So እሱ እዩ ኖውሌጅ፣ ሌቨል ኣፕ ዝኾነ ኖውሌጅ ክህልወካ ፅቡቅ እዩ። ምሁር ክትከውን እኮ ዝበለፀ እዩ። ኣይኖ ብትምህርቲ ትቕየር ኢኻ ኣይትቕየርን ኢኻ ኣይኮነን፣ ትቕየር። That's why ብትምህርቲ ድፍትን ዘለኹ። ግን ኩሉ ሰብ ብትምህርቲ ትቕየር ማለት ኣይኮነን። ብትምህርቲ ጥራይ ኣይኮንካን ትቕየር። ካብ ትምህርቲ ወፃኢ ብዙሕ ዝተቐየረ ስለ ዘሎ። ናይ ስቲቭ ሃርቪ እዩ ማለት እዩ። ስቲቭ ሃርቪ ዝበሃል ሰብኣይ ገጅፍ ኮሜዳዊ ሚሊየነር እዩ by the way። ናቱ ክሰምዖ ከለኹ ወላ ሓንቲ ትምህርቲ የብለይን ይብል። ኩሉ ዋላ ኣብ ታሪክ እንድሕር ኬድካ ገለ። Make sense። ግን ህይወት ድምሃሮ እቲ ትምህርቲ ግን ኣሎ። Obviously. ነቲ እንታይ ከዓ ዝወሰኸሉ ብህይወቱ ከዓ ኣሎ of course። ተረዲካኒ? Which is ኢንግሊሽ ቋንቋ ኢንግሊሽ ምኽኣልሲ ፍልጠት ንወስዶ ሰባት ኣለና ኣይኮነን። Just skill መስለኒ። Yeah, experience። ስኪል ኢኻ። Which is not experience፣ ስኪል። ያሬታ ከመይ እስከ ክብለካ ደለይ፣ ከምዚ ዳሕራይ ትለምዶ ነገር እዩ። Which is ቋንቋ ኣዲኻ ለሚድካ ከም ዝፀናሕካስ ዳሕራይ ብስለ ልምዲ ብስለ ተደጋጋምነት ትለምዶ ቋንቋ ክትለምዶ ትኽእል ኢኻ። ደይፅሕፍ ደይተነብብ ኮይንካ ከቢድ እዩ። ህይወት ከቢድ ክኾነካ ኢና። ንክተንብብ ንክትፅሕፍ ግን of course፣ which is ዓቕሙ ዝኸኣለ ትምህርቲ ክህልወካ ግን ኣድላይ፣ it's must። ምሽ ትምህርቲ። ካልኣይ ከዓ ትምህርቲ ንምንታይ ይጠቅም ተልካ ኣነ ከም ኤልሻዳይ ደቀይ ፅባሕ ንግሆ ያ መን ምህረለይ? ካብ ንዓ ክስተ ሓወይ መሃረለይ ሲ ባዕልኻ ትምህሮ። እንታይ ድሓተተኒ ሕቶ ክምልሰሉ ደለይ። Which is ውላደይ ንዓይ ነጢሩ ንካልእ ሰብ ክሓትት ኣይክእል። ንዓይ ምስ ሓተተኒ ሓታቲ ሰብ ከምፀሉ እኮ። Obviously, yeah. ሓቂ። So ኣነ at least ኮፍ ኢለ ከም ኣደ ከም ወላዲት፣ like let me say housewife ኮይነ ኣብ ገዛ እንድሕር ሃልየ እታ ክሕግዛ ዝኽእል ብትምህርቲ እያ። ናይ ብሓቂ። Let me support them። በቃ ብትምህርቲ ክሕግዞም ክእል። እንታይ ይገብሩ ኣለዉ፣ ናበይ ይኸዱ ኣለዉ፣ ብኸመይ ይመሃሩ ኣለዉ፣ እንታይ ከ ትምህርቲ ይመሃሩ ኣለዉ። ናይ ብሓቂ። ፅባሕ ንጎ እዛ ዓለም ከም ንሪኦ ዘለና እዩ። ፅባሕ ንጎ እንታይ ምህርዎም ዝፈለጥ ነገር የለን። ናይ ብሓቂ። ክሳብ ዘይሃለወ ከዓ ሎሚ ዘለኒ ፍልጠት እዩ ፅባሕ ንጎ ደቀይ ቴክ ኬር ክገብረለይ ድኽእል፣ ደቀይ ክሕግዘለይ ድኽእል፣ ደቀይ ኣብ ምንታይ ኣለዉ ሌቨል ናይ ትምህርቶም ክርዳእ ድኽእል። ትምህርቲ ከይደ ኣባና ምናልባት ኣሎ ብብዝሒ ዝሕተተልካ፣ ትምህርቲ ከይዱ ሓተልካ ወላዲ ገለ ኣሎ። ዘይሕተተሎም ሰባት ኣለዉ። ኣይኖ ብጣዕሚ ከዓ ትሪኦም ካቶም ዘይሕተተሎም ዝነፍዕሉ ከዓ በዚ ናቶም ፃዕሪ እዩ። እንተይሪኦም ዓብዮም ዴኖስ። ግን ፍልጠት ብመጠኑ ኣድላይ እዩ። ዝለዓለ ደረጃ ምብፃሕ እቲ ዝበለፀ እንዲ እንተዘይረኺብካዮ ወይ እውን ኣየዕውተካን ይኮንኩን ድብል ዘለኹ። ሕጂ ናብ ነጥብኻ ከይተምፀኒ። ኣይኖ ንስኻ እንታይ እፈልጥ ደ ኣብ ቢዝነስ ዓለም ክትዋፈር ትኽእል። ኣይኮነን ከምኡ። ቢዝነስካ ባይዘወይ ብዘይ ኣፍልጦ ክኾን ኣይክእል። እንታይ ንምባል ይመስለኪ ኤልሳ ሓፍቲ፣ ንኣብነት ሲ ነብሰ እንታይ ዝበሃል፣ ነብሰ እንታይ ዝበሃል? ምትሓት። ነብሰ ምትሓት ገይሩ ዝወዘ ሰብ ኣሎ። ንኣብነት ምስ ሰብ ኮምፔር ገብሮ ነብሱ እሞኒ ዋ ሱዳ ኮሌጅ እንዲ በፂሑ ገለ ዝብል ሰብ ኣሎ። ኣነ ዳ ሰባ ከማን ገለ ዝብል ሰብ ኣሎ። ርእዩ ብዓይኒ ኣነ ቅድሚ ሓንቲ ጥቕሲ እያ ንዓይ ግልፂ ገይራትለይ ማለት እዩ። ትምህርቲ ሲ መሃይምነት ደኣ እምበር ከምዚ ልቦና ሳይበካኒ ገለ ማለት እዩ። ከም ዝበልክዮ ደረጅኡ ዝሓለወ መሃይምነት ጥራሕ እዩ ደጥፍእ። ደጥፍእ ማለት እዩ። ደረጅኡ ዝሓለወ ኢቭን መሃይምነት እንድሕር ኣጥፊኻ ክትዕወት ትኽእል ኢኻ። ግድን ስለ ዘለኹ ቤዚክ ትምህርቲ ኣድላይ እዩ። በቃ። Obviously. ቤዚክ ትምህርቲ ኣድላይ እዩ። I know ኮሌጅ ክትበፅሕ፣ I know it's not about college only. ዲፕሎም ክህልወካ፣ ዲግሪ፣ ማስትሬት ብፅላእ ኣይኮነን። ኣይገበርካዮን ከ። ኣብ ህይወትካ ግን ዕወት ክትከውን እንድሕር ኮንካ እሱ ከግድበካስ የብሉን። ኖ፣ ክትግደብ ኣይትኽእልን ኢኻ። Obviously. እቲ ኣይኮነን ኣብ ትምህርቲ ሓፂርካ ክትነብር። ብዙሕ ዘይተማሃረ ዝተለወጠ ሰብ ኣሎ። መንገደይ እንታይ ልውጠኒ? ናትካ እንታይ ድበሃል? ቪዥን። ያ ራእይኻ ናትካ ንባዕሉ ጥራይ ደይኮን፣ እዚ ወላ ናይ ባዕልኻ እንታይ እሞ ተውህቦኻስ ታለንት ተስተውዕለሉ። ምልላይ ቤላ እዩ። ታለንትኻ ተስተውዕለሉ። ኣነ ዘይርስዖ ሲ ሕጂ ኣጋጢሙ ዘሎ ኩዕሶ ብጣዕሚ እየ ዝፈቱ ነይረ ባይዘወይ። ኩዕሶ ክፃወት ፕሮፌሽናል ገለ። ያ ኣነ ዝምነዮ ዝነበርኩ ገለ ሲ ሕጂ ወዲ 11 ዓመት ሓወይ ኣሎ። እሱ ኣብ ክለባት ኣትዩ ይፃወት ኣሎ። That's the point. ረ ረ በሊኻ ጠቕሙካ የምፅዓኒ። ናይ ብሓቂ። ሓውና ከም ገፀባዕካ። ናይ ብሓቂ። እንታይ ንምባል እዩ ግን ከምዚ ታለንትኻ ምልላይ ፅቡቅ እዩ። ብጣዕሚ። ከም ዝበልካ ነብሰ ትሓትካ nobody is perfect, I think so. ወይ ኮይና ንፈልጥ። ነናትና ተውህቦ ነናትና ግን ኣለና። ንዓኺ ሮድስ ምልላይ እዩ ደድሊ። Obviously. ያ። ካልኣይ ብዙሕ ፈትን ትረኽቦ ኢኻ መወዳእታ። Yeah, try it. ፈትን ነው ጥራይ ረኽቦ ኢኻ። ናይ ብሓቂ። ኣብ ካልእ ካብቲ መወዳእታ ገለ ዝኾነ ናይቲ ዕላልና ሓዱሽ ዓመት ኢና ዘለና መስለኒ፣ 2025። ኣነ እኮ ኣለኒ ቪዥን ኣለኒ፣ ሓደ ድሪም ዳቐመጥኮ ገለ ኣሎ። እዛ ዩቱብ I'm gonna be 100,000 subscribe in 1 year. I'm joking. ነይ ክገብር ማለት እዩ። Oh, okay. I was like, wow. ጀማሪ ደሎ ባዚ ሕጂ ጀማሪ። 2024 ንዓኺ ብኸመይ ክትሪኣ ትኽእሊ? ማለት ከመይ ነይራ ንዓኺ? ኣኽሲራትክ ድያ ኣርቢሓትክ ድያ? ደስ ቻለንጅ ነይርዋ ድዩ? ያ። ዝረባሕክዎ በዝሕ ካብ ዝኸሰርክዎ። ኣብ መጀመርያ ተንኪፈልካ ነይረ። ትምህርተይ ቀፂለሉ፣ ፉል ታይም ስራሐይ ሒዘሉ። 2024 ሲ ዝገበረትለይ በዝሕ ካብ ዘጉደለትለይ፣ ተመስገን። ግን ብዙሕ ከዓ ተማሂረ፣ ብዙሕ በቃ። ኣብ ህይወት? ናይ ህይወት። እዚ ምሽ ከመይ እሞ ሓደ ሓደ ግዜ ሰባት ብዙሕ ክብልዎ እየ ዝሰምዖም ኢኻ ትብል። ኣብ ነብሰይ ቁሩብ ዳ ኣጋጢምኒ እምበር ነብሰይ ረኺበ እያ ብሉ ምሽ ነብሰይ ዝረኽብኩሉ ታይም ነይሩ። Obviously, yeah. ንነብሰይ ግዜ ዝሃብኩሉ ዓይነት ከመይ እስከ ግዜ ሂበላ ክብለካስ ነብሰይ ሲ ዘድልያ ዘሎስ ኣብ ሕጂ ታይም እሞ ግበርላ ድበልክዋ ታይም እዩ። በቃ ካብ ሎሚ ተበገስላ ድበልክዋ ዓመት እዩ። ከምዚ ክትመፅእ እሞ መዲበዮ ዝነበርኩ ወይ ሕልመይ ነበረ ነገር ኮይኑ ገለ ኣይኮነን፣ ግን ንሕልመይ ክነብር ጀሚረ፣ which is ኣብ ሕልመይ ደይኮንኩ ክነብር ጀሚረስ ንሕልመይ ክነብር ጀሚረ ማለት እዩ። ብጣዕሚ እያ ጠቒማትኒ ንዓይ። ፅብቕቲ ነይራ ማለት እዩ። ብጣዕሚ። ሓደ ዓርከይ ዳ ነይሩ ከምኡ ኢሉ ሰብ ከሲበላ። እንታይ እሞ ክብለካ እየ፣ ሰባት ከሲበላ እዩ። 2024 ኢልካ 2023፣ 2022 ኣሎ። ዓመት ዓመት ትኸስብ እንዲኻ ሰብ። 2024 ንባዕሉ ከምዚ እቶም ዝነበሩ ሰባት ንባዕሎም ሲ መን እዮም ንዓይ ዝጠቒሞም ሽዑ ፈሊጠ። በቃ መን እዮም ንዓይ? በዓል መን እዮም ዝጠቕሙኒ? በዓል መን እዮም? በዓል መን እዮም ክሕዞም ዘለኒ? መን እዮም ካብ ህይወተይ ጠቐምቲ ዝኾኑ? ኣይኖ ኩሉ ሰብ ዝመፅእ ኣብ ህይወትካ ጠቓሚኻ ማለት ኣይኮነን። ጎደእካ ዝበዝሐሉ እዋን ኩሉ። Obviously, yeah. 2024 ግን ተመስገን ኣምላኽ፣ I don't know፣ መሓዙተይ ንኩሉ ምሽ ብጣዕሚ እየ ደመስግነላ በቃ። ኡፈ ኢለ ድሓለፍክዋ ዳርጋ ምባል ሕሸኒ። I don't know። ፀይረላ እየ some point ፈቲነላ። That's good. እንተሓሰብኩላስ ፈቲነላ። I hope 2025 ከዓ ካብ ኣድበለፀ ኣጆኻ ማለት እዩ። እግዚኣብሔር እምቢ ዘቦይ ማዕረ ንመን ኢልዎ? ያ፣ ትምህርቲ ከወዲኺ ግራጁዌት ተብሉ ገለ። 2025 ካ ግራጁዌት ኣይብል እንዴ ግን ኣጆኻ። ያ፣ ኣብ ዝኾነ ዘለኽዎ ያ፣ ፅቡቅ ኮነ ማለት እዩ። I know. ኣብ መወዳእታ what is dream for you? እንታይ ሕልሚ ንዓኺ? እዋይ። ደሓን። ከይንውሓልካ ደኣ። It's okay። ግን እንታይ ድዩ ንኣብነት ሲ ገለገለ ሰብ ክነግረካ ዘይደሊ ግን ኣሎ። ግን ከምዚ እንድሕር ከምዚ ማቹር እንዳኾንካ ትመፅእ ሃሊኻ ጨጫፍ ማለት እዩ። ያ ሕልሚ ማለት ሕልመይ ድዩ? I mean ድሪመይ ደ ክነግረካ ወላ ድሪም ሕልሚ ንዓይ እንታይ ማለት? ሕልሚ እንታይ ማለት እዩ? ኦኬ፣ ሕልሚ ንዓይ ከረድአካ እስከ። ዓለም ባሕሪ እያ ሓቀይ? ዓለም ባሕሪ እያ ንበላ። መርከብ ኣነ እየ። ኣብ ውሽጢ መርከብ ብዙሕ እዩ ዝፀዓን። Which is ናሆም ሓወይ ንነብስኻ ዝበልካዮ ሪስፖንሲቢሊቲ ናይ ዝሓለፈ ኣሎ ናይ ሰብ ክህልወካ ይኽእል ወይ እውን ናይ ነብስኻ ጥራይ ሪስፖንሲቢሊቲ ክህልወካ ይኽእል። ክተብፅሖ ሽዑ ኣብታ መርከብ ዝፀዓን እዩ ንበሎ። Which is እታ ባሕሪ ኣላ፣ እታ መርከብ ንስኻ ኢኻ። ኣብታ መርከብ ዝፀዓን ኣባኻ ደሎ ሓላፍነት ካባኻ ዝፅበዮ ዝኾነ ነገር ሓላፍነት እዩ። ሕጂ ነዚ ንኸተብፅሖ ግን ኣብ ህይወት እንታይ የድልየካ? Which is ሕልሚ ተዘይብልካ ትበፅሖ ነገር የለን። መወዳእታ ናይቲ ባሕሪ ናይቲ ትበፅሖ ሕልሚ ንክትበፅሕ ወይ ናይቲ ባሕሪ ደሎካ ከዶ ካብዚኣ ባሕሪ ተበጊሳስ ኢሮፕ ትብፃሕ ተባሂላ ንኽኸይድ እንታይ የድልየኒ? ኮምፓስ። ያ፣ ኣው ያ፣ ነቲ ኩሉ ሲ ማለት መንገደይ ድሕብረኒ ኮምፓስ እዩ ዘድልየኒ። ሓቂ ኮምፓስ እዩ ንዓይ ድሪም። ኮምፓስ ተዘይብለይ እዚ ኩሉ ኣብ ነብሰይ ዘሎ ኣብታ መርከብ ደሎ ንብረት ድዩ ገለ ድዩ ከብፅሖ ኣይክእልን። Which is ማዕበል ባሕሪ ኩሉ ግዜ ዘጋጥም እዩ። ባሕሪ ከጋጥማ ክእል እዩ። ስትራግል እዩ ህይወት ንዓይ። ግን ሕልመይ ንኽበፅሖ እንድሕር ኮይነ እታ መርከብ ኮምፓስ ዘይብላ ክዝውር ኣይክእልን። ኣእምሮይ እቲ ናይቲ መርከብ መራሒ እዩ ዘሎ። So ልበይ ከዓ I know እታ ባሕሪ እያ ኦልሬዲ ኣነ። ከመይ ገይረስ ጋይድ ገብራ? ኮምፓሰይ ጋይድ ድገብረኒ፣ ድሪም ናተይ ኢኻ ጋይድ ድገብረኒ ማለት እዩ። ግልፂ እያ። So ሕልሚ ንዓኺ እንታይ እዩ ተልካንስ በቃ ኮምፓስ እዩ። ኣብ ህይወት መሪሑ ደብፅሓኒ ኮምፓስ እዩ። ኮምፓስ ተዘይብለይ I know ባሕሪ ኣሎ ብማዕበል ብዘይ ኮምፓስ ተልናያሲ ብማዕበል እንድሕር ኮይናስ ወይ ክጥሕል እየ፣ ድሓሰብኩዎ፣ ድሓለምኩዎ፣ ተመነኽዎ ኩሉ ነገር ምሽ ካባይ ድፅበዮ ሰብ ኣሎ። ከም ዝበልካ ወላዲተይ ኣላ ናተይ ዓወታት ትፅበ። ወይ እውን ሓላፍነት ዘለዎ ሰብ ኣሎ፣ ከብፅሖም ትደልዮ ሰባት ኣለዉ። ሓቀይ? ወይ ካባኻ ብዙሕ ነገራት ድደልዩ ሰባት ኣለዉ። ንሶም ከየብፃሕኮም ሲ ሒዘዮም እየ ክጥሕል። ሓቀይ? ወይ ከዓ ኣብ ዘይከውን ኣብ ገለ ኻ ኣምላኽ ውፅእ ኢልንኻ ኣብ ገለ ደንደስ ባሕርኻ ክትጉሕፈኒ እያ። ትንፋስ ርኸብ ተባሂለ። ግን እንታይ ፍርቁት ኣብ መርከበይ ዝነበረ ኣይክረኽቦን እየ። ኣይክረኽቦን እየ። ከምኡ ክሳብ ዝኾነ ከዓ ብዘይ ኮምፓስ ክብገስ ኣይደልን እየ። ስለዚ ሕልመይ ፈሊጠ እየ ቦታይ ኣበየናይ ከም ዝበፅሕ ክፈልጥ ትኽእል እምበር ኮምፓስ በቃ። ንምንታይ ዲ ሓይተክ ንኣብነት ሲ ከም ዝበልክዮ፣ ዳሕና ኣብቲ መወዳእታ ክሓተኪ ንዓ ማለት እዩ። ፅቡቅ ኣጋልፃ ኢኻ ጌርክያ። ያ ሕልሚ ኣገዳሲ እዩ ኣብ ህይወት ዝብል እምነት ኣለኒ። ብጣዕሚ። የስ ኣቐምጦ ባይ ዘ ወይ እንታይ ይኹን ብዘየገድስ። ንኣብነት ያ ፕሮፌሽናል ፃታይ ኩዕሶ ክትኮን ትደሊ ትኾን ኢኻ። ኣቐምጦ ማዕሶ ከም ዘይገድስ። ጀስት ግን ኪዶ እቲ ጆርኒ ማለት እዩ። በቃ ምፍታን። ያ ኣብ ገዛውቲ ተፃወት፣ ገለ ተፃወት፣ ገለ ተፃወት፣ ግን ድለ በቃ ክለባት ኣበይ ኣለዋ እናበልካ ድለ። ኣይበፃሕኻን ኣይበፃሕኻን። ሕልሚ እንተዘይብልካ እኮ ንዘይትበፅሖ ኣይትኸይዶን ኢኻ። ሶ ሕልሚ እንተዘይብልካ ኣይትብገስን ኢኻ። ሕልሚ ዘይብሉ ሰብ ይመስለኒ ከምዚ ኣቋራጭ መንገዲ ሓስብ ዝብል እምነት ኣለና። ኣነ ንኣብነት ህይወት ስትራግል ከም ዝበልናዮ ዝኾነ ነገር የጋጥሞ ገለ ግን ከምዚ ናይ ጊቭ ኣፕ ክገብር ጊቭ ኣፕ ኣይሰርሕን። ኩሉ ግዜ ድብላ ነገር ንመን እየ ጊቭ ኣፕ ክበሉ? መን እየ ኣነ? ምሽ? ኦኬ? ማለት እንድሕር ክንዲ ሰብ ኮይና ከዓ ንኣብነት ኣብዚ ንሕና ዘለናዮ ሲ፣ ንነብስና ጥራይ ኣይኮና ንነብር መስለኒ። ብፍላይ ንኣብነት ክትመውት ከለካ ንኣብነት ትመውት ባዕልካ ነብስካ ጥፋእ ገለ ምሽ? እስኻ ኦረዲ ከይድካ ኣለካ፣ እቲ ዝግባኣካ መውፃዕቲ ገለ ኢትስ ኦኬ። ተራፊ ደደንግፅ በቃ። ስድራኻ ግን ኣገዳሲ ይመስለኒ። ንኣብነት የለውን ንዕኦም ገበሎም ክትሓስብ ከም ስድራ ኣለካ። ግን በቃ ተራፊ ዘሎ ንዓኻ ዝፈለጠካ። ኣይ ዶንት ኖው፣ ዝኾነ ትፈልጦ ሰብ ከምኡ ኣጋጢምዎ ሲ ናይ ኣእምሮ ቅሳነት ኣይፈጥረልካን እዩ፣ ወላ ንዓኻ ንባዕልኻ። ግደፎ፣ ኣብ ሳልስቲ ክትርስዖ ትኽእል ኢኻ፣ ነተን ሳልስቲ ግን ትርበሽ ኢኻ። ነቲ ትገድፎ ሰብ እዩ ዝኸብዶ ደኣ እምበር፣ ንስኻ ከያዲ ኢኻ። ኣይ ኖው፣ ጊቭ ኣፕ ኣድላይ ኣይኮነን ኣብ ህይወት። ጠቕላላ፣ ጠቕላላ፣ ወላ ሓንቲ፣ ኣብ ጊቭ ኣፕ ወላ ሓንቲ ኢደ የለን። ናይ ብሓቂ። ኩሉ ሰብ፣ ንሕና ወላ ሕጂ ከም መንእሰያት ኮይና ገለ፣ ንኣብነት ከምዚ ንብል ኣለና ገለ ምሽ? ኣልጋ ብኣልጋ ይብሉ መሓር፣ ኣልጋ ብኣልጋ ገለ ኮይንልና ገለ ኣልጋ ብኣልጋማ የለን። ግን ካብ ምንታይ ኢኻ ትሪኦ? ካብቶም ካባኻ ንላዕሊ ዘለዉ ማለት ብዕድመ ይኹኑ ብኩሉ ነገር ዋላ ብዝተፈላለዩ ኣብ ወይል ሰባት ይነግሩኻ እዮም በቃ፣ ግልፂ ኮይኖም ይነግሩኻ እዮም በቃ። ውፃዮ በቃ፣ ከም ዝበልከ ነቲ ማዕበል ውፃዮ እስኻ ማለት፣ ነቲ ባሕርስ ውፃዮ ማለት እዩ፣ መርከብ ኮይንካ። ባሕሪ ክንብል ከለናስ ብኩሉ ቀላይ ብቀላይ ገለ ምሽ፣ ማይ ብማይ ብዙሕ ኣሎ፣ ውፃዮ፣ ብዙሕ ኣሎ ከመይ ጌርካ ባሕሪ። ትወፅእ ናትካ እዩ በቃ። ኣብ ባሕሪ ኩሉ ሕተት በቃ፣ ኢንፎርሜሽን ገለ ኩሉ ኩሉ ሕተት ማለት እዩ። ዘድልየካ ነገር ሕተት ማለት እዩ። ተረዲኻኒ? ከምኡ እንድሕር ጌርካ ግን እቲ ጊቭ ኣፕ ዝበሃል የለን። ጊቭ ኣፕ ትገብር፣ ኩሉ ሰብ ጊቭ ኣፕ ዝገብር፣ ነታ ደቐምጣ ጊቭ ኣፕ ተጌርካ ኦልሬዲ ጥሒልካ ኣለኻ። ወዲኻ ኣለኻ። ያ፣ ይዳን። ያ። ሶ፣ ንዑ ንምባል እየ ሸሓፍቲ መወዳእትኡ ኩሉ እቲ ድዕለልና፣ ኣይ ቲንክ ሶ። ንዓይ ብጣዕሚ እዩ ፅቡቅ። ምናልባት፣ ኣይ ዶንት ኖው፣ ኦዲየንስ ከመይ ትሪኦ፣ ኣብ ኮመንት ኣቕምጥና። ባይ ዘ ወይ፣ ላይክ ኣየኽፍልኒ፣ ሳብስክራይብ ከዓ ከምኡ ኣየኽፍልኒ በልና። ላይክ፣ ሳብስክራይብ፣ ዋ፣ ያ፣ ግበሩና። ንዓይ ክትብሉ። ኣብ መወዳእታ ኤልሳ ሓፍቲ፣ ብግልኺ ትንቀሳቐሲ ኣሎ ዶ? ንኣብነት ትሰርሒ ዝኾነ ኣብዛ ዓዲ፣ ንኣብነት ወይ ደሊቨሪ ይኹን ወይ ገለ ገለ፣ ብግልኺ ማለት እዩ። ኣብ ትርፊ ግዜ ቀዳመ ሰንበት ገለ ትሰርሒ? እንታይ ክሰርሒ? ኦኬ፣ ቀዳመ ሰንበት ናይ ዝሰርሕ ያ፣ ኣብ ዝኾነ ማለት እዩ። ኦኬ፣ ስኮላርሺፕ ናይ ሞዴሊንግ ረኺበ ኣለኹ። ሶ፣ ኣብኡ ሰርሕ ኣለኹ፣ ኣብ ሰንበት ሰንበት ማለት እዩ። ናይ ሞዴል ክላስ ወስድ ኣለኹ። ኦልሬዲ ዋን ሌቨል ወዲአ ግራጁዌት ገይረ፣ ሰከንድ ሌቨል የቕፅሎ ኣለኹ። ንሱ ኣሎ፣ with some advertisement ምስ ናይ ናቶም ናይ ሞዴሊንግ ዘዳለዉ። ዘማእኸለ እዩ። ግን ካልእ እንተኢልካኒ ከዓ ዊኬንድ እንታይ ትገብር እንተኢልካኒ ዲኮሬሽን ዝሰርሕ ማለት እዩ። ዲኮር ከዓ ትገብር እያ። ናይ መርዓ፣ ናይ ምሽ፣ ናይ ጥምቀት፣ ናይ ዝተፈላለየ፣ which is ናይ ባህሊ ዝደለየ ብባህላዊ፣ ዘመናዊ ዝደለየ ብዘመናዊ፣ ዝተፈላለየ ዓይነት ዲኮር እገብር ማለት እዩ ናይ መርዓ። ያ፣ ያ። Which is ብዙሕ ጀማሪት እየ ዘለኹ ንዑ፣ ብዙሕ ኣይከድኩን። ንሱ ሓደ ሓደ ግዜ ከዓ ደሊቨር ዶርዳሽ ገለ ሰርሕ ነይረ ማለት እዩ። ጅግና፣ ያ። ኣይረኣኹን ባይ ዘ ወይ፣ ኣዋልድ ከምኡ ዝሰርሓ ኣለዋ፣ ግን ኣይረኣኹን ስጋብ ሕጂ። ንመጀመርያ ግዜ ኤልሳ ላይ ሪኣ ኣለኹ። ዶርዳሽ ደሊቨር እየ። እዛ ናይ ዲኮር ዝበልክያ ብናፃ ክትገብረልኩም ትኽእል እያ። ነቶም ማለት ጀመርቲ ዝኾነ ነገር ጥምቀት ድዩ ወላ ገለ ሃልይኩም ብናፃ ግበሩ። ያ፣ ክገብር ኸለ። ያ፣ ግበሩሎም ብናፃ። ቁፅሪ ቴሌፎን ይፀሓፍሎም ክብሎ ፀገም ዝበሃል ብናፃ የብሉን። ገብረልኩም ኮፍ ማለት ክነብረልኩም ፀገም ኢና ኣብ ዘለዎ ስክሪን። ኣይኮነን። ያ። ኣብ መወዳእታ ስእሊ ጥራሕ እየ ከቕርበሎም ደይኽእል ኣብ ሰዓት እዚ ኮይነ። ንብረተይ ተመፂኦም ክርእይዎ ተደልዮም ግን ኤኒታይም ክርእይዎ ክእል እዮም። ያ። ያ፣ ከምዛ ክሰምዖ ዝጸናሕኩም ቁም ነገር ጌርካ እንታ ኣድቨርታይዝ ገይሩ እንታ ሰብ። ናይ ኣድቨርታይዝ ገለ ኣይኮነን። ንኣብነት ነዚ ደምጻኻዮ እንታይ ኣለዎ ካልኣት ሓቶም ሞኒ ምናልባት ከመሓልፎ ንኣብነት ደይንገር ስራሕ እኮ ኣሎ። ኣይ ድዩ? ያ፣ ኣሎ ደይንገር ስራሕ። ሕጂ ኣይተንክፎ ገለ ብለካ። ዝንገር ስራሕ እዩ። ሶ፣ እዛ ተሪባ ዘለኹም ሓፍትና እያ ማለት እዩ። ኣበይ ኣላ? ኣብ ኤድመንተን ኣላ። ኤድመንተን። ምክንያት ካልጋሪ ክሰርሕ ክኽእል እየ። ያ፣ ካልጋሪ ዋራ? ካልጋሪ? ያ፣ ክሰርሕ ክኽእል እየ፣ ክሳብ ቤላ፣ ካልጋሪ ቤላ። ክኸይድ ክኽእል እየ። ጽቡቕ፣ ጽቡቕ። ባዕልኺ ክትኸዲ እዮም ካብ ዓለም ኣይኮን። ጸገም፣ ኣረ፣ ኣብ መወዳእታ እዩ መጺኹም ዶ ተመርዓው ክብል? እያ። ኣብ መወዳእታ ኦኬ። 2025 ከመይ ኢና ክንጽበዮ ካባኺ? እንታይ ኢና? እንታይ ኢና? ማለት፣ I don't know፣ ማለት፣ ኣሎ ካልኣይ ግዜ ገለ እኮ ክንራኸብ እንዲና ዘሎ ኣብዚ ዓዲ ክንትንክፎ ኢና ዘይተንከፍናዮ። ዝረሳዕናዮ ገለ ክኸውን ይኽእል ኢኻ፣ ገለ እንታይ ዝረሳዕናዮ? ኣረ ዘይተንከፍናዮ መዓት እዩ። ኣሎ፣ ክንመጽእ ኢና፣ ክምጻኪ እየ። 2025 ነዚ ኩሉ ዝሓሰብክዮ የሳልጠልኪ። Hopefully, yeah. ነዛ ናይ ዲኮር ዝበልክያ ብዓብዩ ከዓ እቲ ሒዝክዮ ዘለኺ ስኪል እስ መወዳእትኡ ትሪኢሉ ዓመት ክንጽበ ኢና ማለት እዩ። እግዚኣብሔር ኣምላኽ ኣሎ። ኣብ መወዳእታ ግን ንዓይ ኣኽቢርኪ ብምምጻኺ ናብ ናይ መጀመርያ ፖድካስትኻ ማለት ከይረኣኺ ማለት እዩ። እንታይ ዓይነት ስራሕ ገለ ምዃኑ ከይረኣኺ በታ ዝነገርኩኺ ማለት እዩ ጥራይ ብምምጻኺ ብጣዕሚ እየ ደመስግነኪ። ያ፣ በዛ ኣነ መጀመር እምበር thank you። ንዓይ ስታይሉ ርኢኻ ኢኻ? ወላ ሓንቲ ላይክ ኤክስፒሪየንስ ኣለኒ እኮ ይበሃልኒ። ናታ ናይ 6 ዓመት ምስ ናይ ቀሊል ኣይኮነን 6 ዓመት። ኣለኒ ይበሃልኒ። ቀሊል ኣይኮነን እንዴ፣ ግን ኣይተረዳእናን ክሓልፍ ከሎ ከዓ ሓቂ ንምዝራብ። ግን ብዙሕ፣ I don't know. Thank you for inviting. No, no. Yeah, you're welcome. Anyway, ግን ኣነ thank you ክብል ዝግባኣኒ ነይሩ። ኣይ። ብዝኾነ ግን ያ፣ ምሳና ኣብ ሞገስ ሓቢርኩም ጸኒሕና። ያ፣ ምሳና ሓቢርኩም ብምጽናሕኩም ብኽብርና ኢና ነመስግነኩም። ምናልባት ኣብዛ ቻነል ትመጹ ሰባት ሕማቕ ነገር ኣይትረኽቡን ኢኹም። ሳብስክራይብ እንድሕር ጌርኩም፣ ወላ ሕጂ እንተዘይጌርኩም ምግባርኩም ኣይተርፍን እዩ። ኣይተርፍን። ዝተፈላለዩ ሰባት እናምጻና ኣታ ህልኽ ከይሕዞም ከዓ ይንገብር ነው ገለ ከይብሉ። ክትገብሩ ኢኹም። ኤኒወይ ግን ርሑስ በዓል ልደት እንዳተመነና ማለት እዩ። ኤልሳ ሓፍተይ ከምኡ ርሑስ Thank you። በዓል ልደት። ዝተጋገናዮ ተሎ ከዓ እንዳኣረምኩምና። እወ፣ እወ፣ ከምቲ ዝበልናዮ ዝተጋገናዮ ብዙሕ ክህሉ ይኽእል እዩ። ያ። ማለት ብዙሕ ካብ ዝተዛረብካዮ ዘይኮነስ ካብ ዝሰማዕካዮ ይበልጽ። ይበልጽ፣ ያ። ሶ ንስኹም ኢኹም ትሰምዕዎ ዘለኹም። ኣይ ኖ፣ ጌጋ እንተሎ ከዓ ሓብርዎ እሞ ኣፍልጠኒ እዩ። ክነግራ እየ ማለት እዩ። ነግረኒ። ከይትዓድማ ተልኩምኒ፣ ኣይዓድማን እየ፣ ግን ዓድማ ከዋን ተዘይልኩምኒ ከዓ ግድን ክዓድማ እየ ማለት እዩ። ኣነ ስለ ደስ ዝበለኒ ዕላላ። ኦኬ። ኣብ ኮመንት ግን ስለ ከም ትፈትዋ ርግጸኛ። ኤኒወይ፣ ርሑስ በዓል ልደት እንዳበልና Thank you። ዓመትና ይበሉ 2025። ኣሜን። Thank you so much ኤልሳ ሓፍተይ። Thank you ናይ ሓወይ። ያ፣ ብሩኽ ጻንሒት የሕዋት። Thank you ናይ።